ዮማ፣ ዮማ። ኤረትርያዎ ሻዕባ በዓል ዘነትዎ ዓንደ ዶርማት ማጋባ ቀባይ መኻሪ ኩሉ ኣመንደ። ለሰብ ጥሪት ጎማቶ ንተበለዎ ነብደ ጎማ ዓሰል ኣለቦ ኣብ መሓል ዓደ። ረሳዕዋ ቤት ሓየት ቅቡሽ ብዶል ትጻበ ይኮንኪ ደስ ኣበቱ መተምታ ክብሩ ፈተ። ቀዲማ እምቤላ ኣዜማ እምቤላ ሰገማቲ ሻቀቲ ትሰተ ኢልከትባዊ ጠባይ ኮነዱ። ቀዲማ እምቤላ ኣዜማ እምቤላ ሰገማቲ ሻቀቲ ትሰተ ኢልከትባዊ ጠባይ ኮነዱ። እግል ሰላም ለልዐበ ምኩሕ ልግባእ ወያውር ለድጉር እያድ ብናቱ ልልዔዶ ለንተመል። አዳል ሳወ ወደንደን ሓይት ወልዳ ክል ፈጅር መቅሰል ማርባት ምነንቱ ላዩ ተሪፍ ወንስር። ዋርሳይ ጠብጠብ ከታሌ መንቱ እካሕ ለዋሌ ተዋሽሹ አባይካ አቋራቱ አተክሬ። ህጁማት፣ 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 ህጁማት ልተላዩ ማማሌ ከዲሉ ለባሪ። ህጁማት፣ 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 ህጁማት ልተላዩ ማማሌ ከዲሉ ለባሪ። በሎ ታሪኽ እንዳግም፣ በሎ ተኣክር ወገድም፣ በሎ ህጊልካ ለዋጥም፣ በሎ ከቢድ ተሽርም፣ ታቱ ለፋጥም፣ ሜትር ኦፕሬሽን፣ መዳይ ኮናት ጠባይ፣ መዳይ ኮናት ጠባይ፣ በሎ ታሪኽ እንዳግም፣ በሎ ተኣክር ወገድም፣ በሎ እግልካ ለዋጥም፣ በሎ ከቢድ ተሽርም፣ ታቱ ለፋጥም፣ ሜትር ኦፕሬሽን፣ መዳይ ኮናት ጠባይ፣ መዳይ ኮናት ጠባይ። ሰይ! ሕራይ፣ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ። ከመይ ኢልኩም ውዒልኩም? ከመይ ኢልኩም ቀኒኹም? ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ ስለ ዝኾነ ኣብዛ ዓለም። ኣብዛ ዓለም ደድዝዘራእካ ኢኻ ትሓፍስ። ዳጉሻ ዝዘርእ ዳጉሻ ይሓፍስ፣ ስምስም ዝዘርእ ኸኣ ስምስም እዩ ዝሓፍስ። ሓቀይ እንድየ? እወ፣ ንሕና ኸኣ እንታይ ኢና ንዘርእ? ንሕና ኤሪትራውያን ሰላም ንዘርእ እሞ ሰላም ከኣ ንዓጽድ። እዚ ተፈጥሮኣዊ ባህሪ እዩ። እሾኽ ዝዘርእ እሾኽ ዓጽድ ማለት እዩ። ጽልእን ቅርሕንትን ዝዘርእ ኸኣ ጽልእን ቅርሕንትን። እዚ ዝደሊ ኸኣ እዚ ኸኣ ይረክብ ማለት እዩ። ስለዚ ኩላኹም ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ሎሚ ኣርእስትና ኣብ ንሕናን ዕላማናን ኮይኑ ግን ቁሩብተይ ፍልይ ዝበለ እዩ ክኸውን። ገዲፍናያ ዝነበርና ኣርእስቲ ገለ ኢና ክንምለስ መስለኒ። ናይ ሎሚ ምሸት ኣርእስትና፣ እቲ ቀንዲ ደሎ ጸላኢ ህዝቢ ትግራይ ኣብ ዲያስፖራ ዘለዉ መኻናት ኣእምሮ ተጋሩ እዮም እያ ትብል ኣርእስትና። ኣብ ዲያስፖራ ዘለዉ መኻናት ኣእምሮ ተጋሩ እዮም። ቅድሚ ናብዚ ምኻደይ ከም ኣርእስቲ ገይረ ኣይኮንኩን ከቕርቦ፣ ሕልፍ ክብሎ ዝደሊ ግን ሎማዓንቲ ናይ ኣርማና ሸደሊ ወይ ከዓ ሽዱላት ኣቦታትና ኣዴታትና፣ እዚ ጥባሕ ዝብሎ ዘሎ ዝረሳሕ ትግራዋይ ኣይፈልጦን እዩ፣ እንታይ ክፈልጦ፣ ሸደሊ ይበሃል ወይ ከዓ ሽዱል ማለት እዩ። እዚ ምናልባት ናትና ሓደ ነገር ኣሎ ክሳብ ሕጂ ዓጋመ ዘይፈለጥዎ ማለት እዩ። ህዝቢ ኤሪትራ መን እዩ ኣይፈልጥዎን እዮም። ኖንዶ ናትና ኣርማ፣ ናትና ባህሊ፣ ናትና ታሪኽ፣ ናትና ጅግንነት ወይ ከዓ ኣብቲ ውሽጢ ብሄራትና ኣትዮምሲ ብላዕሊ ላዕሊ ከማን ኤሪትራዊ መን ምዃኑ ኣይፈልጥዎን እዮም። ምናልባት ንሕና፣ ከምቲ ንሳቶም ኣብ ጉራጌ ጉራጌ እዩ፣ ትግራዋይ ትግራዋይ እዩ፣ ኣምሓራይ ኣምሓራይ እዩ፣ ኦሮሞ ኦሮሞ እዩ፣ ነናቶም ህይወት እዩ ዘለዎም። ኣባና ምናልባት ኣይፈልጡናን እዮም፣ ብቁጽርና ውሑዳት፣ ብታሪኽና፣ ብኣርማና። እዚ በዚ ድሕረይ ዘሎ እንታይ ምዃኑ ኣይፈለጠን ትግራዋይ፣ ኣይፈልጥን እዩ። እዞም ኣብዚ ዘለዉ ኩሎም ሸደል እዮም። እዞም ኣብዚ ዘለዉ ብምሎም ሸደል፣ ሓንቲ ጥራሕ ዘይተሸደለት ዘላ ኣብዚ። እዞም ሸደል እዚኦም ደቀባት ሰብ ታሪኽ፣ ሰብ ዝና፣ ሰብ ጽንዓት እዮም። ሕጂ ኣብ መንጎኦም ኣትዩ፣ እዚ ሓደ ጨካን እዩ፣ እዚ ሓደ ለዋህ እዩ፣ እዚ ሓደ ብሩኽ እዩ፣ እዚ ሓደ ሕያዋይ እዩ። እሳቶም ከኣ ከምዚ ገይሮም ሓርዱ። ንትግራዋይ ዳ ምሕራድ ጥራሕ ዘይኮነ፣ ዘይሕማቕ ከይንዛረብ ደሊና እምበር፣ ንሕና እኮ ገና ዘይተበርበረ ታሪኽ እኮ እዩ ዘለና። በቦታቶም ኣረሜን ኣብ ልዕሊ ህዝብና ዝተፈጸመ፣ ህዝብና ኣብ ኣግነት ክሰፍር ዝገበሩ መን ድዮም? ተጋሩ ዶ ኣይኮኑን እዮም? ንትግራዋይ ረኺቡ፣ ምናዕምራ ይኹን ወላ ሕዳረበታ ይኹን ወላ ብሌኔታይ ዓፋር ትግርኛ እንተረኺቡስ ክቆርጾ ኣለዎ እምበር እንታይ ድኣ ክገብሩ? ክሓርዶ ኣለዎ፣ ክመትሮ ኣለዎ ከምዚ ገይሩ። ሕማቕ ክንዛረብ ስለ ዘይንደሊ ተዘይኮይንና ክምተር ኣለዎ። ንምንታይ እዩ ትሕቶ ሕጂ? ኣብ ርስትና፣ ኣብ ሃገረ ጀጋኑ፣ ኣብ ሃገረ ሰማእታት ኣእዳዉ ዘዋጣወጠ ትግራዋይ ይኹን ኣምሓራይ፣ ኦሮሞ ይኹን ወላይታ፣ ሶማል ይኹን ዓፋር ክምተር ጥራይ፣ ወላ ሓንቲ ካልእ የብሉን ምርጫ። እዚ ምናልባት ንሳቶም ዝገብሮ ዘለዉ ግን፣ እዚ ሓደ ሽዱል ከምዚ ባዛ ተጠብሐ ዶ፣ እዚ ገለ ዶ፣ ገለ ዶ። ሓደ እንኮ ኣርማ ናትና እዩ። ኣብ ሚልዮናት ህዝቢ ዓለም እንድሕር ተሓዊሱ፣ እዚ ናትና እንታይ ይበሃል? እዚ ሸደሊ ዕላመትና መለለይና እዩ። ኣእላፋት ኣእላፋት ብዝሒ ናይ ዓለም እንተዝሕወሱ፣ በዚ ኣርማ እዚ ኢና ንፍለጥ ንሕና። ብድሕረይ ዘሎ ኣርማ፣ እዚ ሸደሊ ኸኣ፣ እዚኦም ከምዚኦም ዝሓርዱ፣ እዚኦም ከምዚኦም ዝቆርዱ። እሱ እቲ ትግርኛን እቲ ትግረ ሸደልን ሓንቲ ትንፋስ እያ ዘላቶም። ንጸላኢኦም ነብሪ፣ ንፈታዊኦም ከኣ ፍቕሪ እዮም። እዚ ለዋህ እዩ፣ እዚ ፈቃር እዩ። እዚ ኣብ ትግራይ ምናልባት ኣምሓራይ ምስኪን እዩ፣ ትግራዋይ ጨካን እዩ፣ ገለ መለ ከምኡ ኣይኮነን ኣባና። ምናልባት ግን መን እዩ ኤሪትራዊ እዩ ትሕቶ። እዚ ሎማዓንቲ ክትርእይዎ ዝጸናሕኩም መልሲ እሱ ኣኽሎም እዩ፣ ህዝቢ መሊስሎም እዩ። ካብኡ ንላዕሊ ከኣ እንታይ እሞ ክምልስ እየ? ንህዝቢ ኤሪትራ ዕምሩ ዝሓጸረ እዩ ቆፎ ንህቢ ዝትንክፍ፣ ብዘይ ቀልዓለም እየ ዝብል ኣነ። መዐቀኒ ህዝብና ምንታይ ምዃኑ ስለ ንፈልጥ፣ ንህዝቢ ኤሪትራ ካብዞም ትሽዓተ ብሄር ናትና ሓደ ዝጥንቅፍሲ ንህቢ ቆፎ ከም ዝተንከፍካሉ እዩ። ኑንዶ ስቕ ኢልካ ከምቲ ሓደ ለመጽመጽ ማለት እዩ። ስለዚ ናይ ሎማዓንቲ ዝወዓለ እዚ፣ መን ኢና ዝብሎ ሓደ ትግራዋይ እንድዕሉ ሽሞም እኳ ብዙሕ ኣይፈልጦም እየ። እዚ ጥባሕ ጥባሕ ኢልዎ ዘሎ በቲ ናቱ ቋንቋ እኳ ዋላ እንተኾነ ናትና ግን ብሸደሊ ስለ ዝፍለጥ ሽዱላት ኣቦታትና ሽዱላት ኣዴታትና ናተን ከኣ ፍሉጥ እዩ። ጽንዓት፣ ትብዓት፣ ጅግንነት፣ ተወፋይነት፣ ኤሪትራውነት፣ ዘይተንበርካኽነት። መን እዩ ከምዚ ከማይ ዝብል? ኖኔከ ንሳቶም ከከም ዝቐየርዎ ሓንሳእ ኣምሓራ ይኾኑ ሓንሳእ ኦሮሞ ይኾኑ። ኣርማ እዩ እዚ። 111 ዝጠንቀፈ ዕምሩ ዝሓጸረ ጥራይ ከም ንፋስ ድርቋ። ስለዚ ትማሊ ትማሊ እንታይ ትገብሩ ነይርኩም ኣብ ልዕሌና ረሲዕኹሞ ዲኹም? በጋይትና እኮ ምሳኹም እየን ዘለዋ። ኣግማልና እኮ ምሳኹም እየን ዘለዋ። ቦታትና እኮ ሓመድ ኣዳም ዘይለበስ ምሳኹም እኮ እዮም ዘለዉ። ግን እሱ ይኮነን እቲ ንስኹም ትብሎ ዘለኹም እንታይ ይመስል ግን ብዝያዳ ኣብቲ ኣርእስቲ ሎሚ ምሸት ክመልሰኩም እየ። ቀንዲ ጸላኢ ህዝቢ ትግራይ ኣብ ዲያስፖራ ዘለዉ መኻናት ኣእምሮ ተጋሩ እዮም። ኣብዚ ኢና ክንምልስ ሎሚ ምሸት። ሕጂ ንሕና ምናልባት እቲ ህዝቢ ትግራይ ኣብ ዓዲ ዘሎ ኣይንጥንቁፎን ስለ ዝበልና ኣይንጥንቁፎን ሕጂ እውን ኣይድልየናን እዩ። ምናልባት ኣብ ዲያስፖራ ዘለዉ እዚኦም መኻናት ኣእምሮ እዮም። ኣክቲቪስት ናቶም መኻና ኣእምሮ፣ ጋዜጠኛ ናቶም መኻና ኣእምሮ፣ መራሒ ሃይማኖት ናቶም መኻና ኣእምሮ። ኣነ ምናልባት ኩሉ ግዜ ዝተረግመት ትግራወይቲ ኣደ ዝብለኩም ኣነ ኩሉ ግዜ ካብ ባዶ ተበጊሰ ኣይኮንኩን። ካህን ዝበሃል የለን ኣብ ትግራይ ዝብለኩም ከም ባዶ ተበጊሰ ኣይኮንኩን። ምሁር ዝበሃል ኣብ ትግራይ የለን ዝብለኩም ካብ ባዶ ተበጊሰ ኣይኮንኩን። ሰብ ኣምፅእ ኣቢልካ ብ1 ኪሎ ብ2 ኪሎ ኣይኮንካን ትመዝኖ፣ በቲ ስነ ሓሳብ ናቱ ኢኻ ትመዝኖ። ምናልባት ንህዝብኻ እንታይ ኢኻ ክትገብረሉ ዘለካ? ኣክቲቪስት ኮንካስ እንታይ ስራሕኻ? ጋዜጠኛ ኮንካስ እንታይ ስራሕኻ? መራሒ ሃይማኖት ኮንካስ እንታይ ኢኻ ክትገብረሉ ዘለካ ንህዝብኻ እዩ እቲ ሕቶ። ዝተረግመት ትግራወይቲ ኣደ ኣብ ዓለም ዘየለ ታሪኽ ተንብብ፣ ኣብ ዓለም ዘየለ ጽልእን ቅርሕንትን ክትዘርእ ትውዕል፣ ዘየለ ጅግንነትን ዝናን ናይ ተጋሩ ከንብቡ ውዕሉ እዚኦም ዝብለኩም ዘለኹ እዮም። ኣብ ትግራይ ኣብዚ ሰዓት እዚ ዘየለ ዓወት ዓወት ከም ዘሎ፣ ዘየለ ጅግንነት ጅግንነት ከም ዘየሎ፣ ዝና ከም ዝነበሮምን ከም ዘለዎምን ገይሮም እዚኦም ዝብለኩም ዘለኹ ጽልእን በደልን ቅርሕንትን ኣብ ልዕሊ እቲ ህዝቢ ትግራይ ኣብኡ ዘሎ ውጹዕ ሙሉእ ለይትን ሙሉእ ቀትርን ኣብ እንታይ ይውዕሉ ኣለዉ መስለኩም? ኣብ ባዶ ዝኾነ ኣእምሮ ዘለዎም ተጋሩ ቀንዲ ጸላእቲ ናይ ኣቦታቶም ናይ ኣዴታቶም ንሳቶም እዮም። ካብ ብመሰረቱ ንህዝቢ ትግራይ ጸላኢኡ ስርዓት ናይ ትግራይ እኳ እንተኾነ፣ ሕጂ ኸኣ ኣብዚ ዲያስፖራ ዘለዉ ነዚ ህዝቢ ትግራይ ቀዳማይ ጸላኢኡ ንሳቶም እዮም። እንታይ እንታይ ኢሎም ነዝሕሉ ኣለዉ? ህዝቢ ኤሪትራ ከይዱ ሓርደና ኣሎ፣ ህዝቢ ኤሪትራ ይቆርጸና ኣሎ፣ ህዝቢ ኤሪትራ ከምዚ ዘምተና ኣሎ፣ ህዝቢ ኤሪትራ ደቂ 7 ዓመት ይጋሰሰና ኣሎ፣ ህዝቢ ኤሪትራ ነቦታተን ገይሮም ተጋሰስወን ይብል ኣሎ። እቲ ኩሉ እቲ ዝዛረብዎ ዘለዉ መኻናት ኣእምሮ ናይ ኣቦታቶም ታሪኽ እዮም ዝዛረቡ። ዝኾነ ትግራዋይ ብዛዕባ ምግባርን ብዛዕባ ሴክስን ጥራይ ይዘረቡ። ምኽንያቱ እታ ኦሪጂናል ምዕባለ ናቱ ንሳ እያ። ንሕና ምስ ዝሞቱ ኣይንዛረብን ኢና ኢልና። ምናልባት ነቲ ኣብቲ ትግራይ ዘሎ ከም ባይታ ገዲፍና፣ ሕጂ ግን ቀንዲ ጸላኢ ነቲ ኣብቲ ህዝቢ ትግራይ ዘሎ መን እዩ? እዞም መኻናት ኣእምሮ ኣብ ዲያስፖራ ዝነብሩ ተጋሩ እዮም። ንሳቶም ኣክቲቪስት ድብልዎም፣ ንሳቶም ጋዜጠኛታት ትብልዎም፣ ንሳቶም መራሕቲ ሃይማኖት ድብልዎም። ሕጂ እዚ ውህሉል ኣነ ኣኪበዮ ዝቐነኹ ማለት እዩ። ኣብዚ ሰላማዊ ሰልፊ ክግበር ዝቐነየ መራሕቲ ሃይማኖት ናቶም እንታይ እዮም ትብሉ? ብኡ ክጅምረልኩም ማለት እዩ። መራሕቲ ሃይማኖት ኣብ ትግራይ ዝተገብረ በደል፣ ኣብ ትግራይ ዝተፈጸመ በደል፣ ኣብ ትግራይ ዘየለ ኸኣ ጅግንነት ብተጋሩ ዝግበር ዘሎ። ንሕና ኩሉ ግዜ ዝተዓወትና ኢና፣ ምስ ተዓወትና ኢና፣ ሕጂ ኸኣ ክንዕወት ኢና። መንግስቲ፣ ወተሃደራት ናይ ኢሳያስ ከምዚ ገይሮም ዘሚቶምና፣ ወተሃደራት ናይ ኣቢ ከምዚ ገይሮም፣ እዚኦም ዲክታተራት ከምዚ ዝገብሩልና ዘለዉ። እዚኦም ሕጂ እቶም መራሕቲ ሃይማኖት ተባሂሎም፣ እዚኦም ቀንዲ ጸላእቲ ናይ ህዝቢ ትግራይ ኣብ ውሽጢ ትግራይ ዘሎ። ተወሳኺ ኣብ ሱዳን ዘሎ ህዝቢ ትግራይ ጽልእን ቅርሕንትን ዝዘርእሉ ዘለዉ፣ ንዘለኣለም እቲ መኻነ ኣእምሮ ዘለዎ ውሉድ ኣብዚ ዘሎ ትግራዋይ እዩ፣ ኣብዚ ዲያስፖራ ዘለዉ እዮም። ሓደ መጀመርያ ኣብ ሃይማኖት ናይ ትግራይ ሃይማኖት የለን ዝብለኩም፣ ኣነ ካብ ባዶ ተበጊሰ ከላ ኣታ እዚ ሄኖክ ዝጸልእ ኣለዎ ኢኹም ትብሉኒ። ትግራዋይ መራሒ ሃይማኖት ዝበሃል የብሉን። ሃይማኖት ንዝፈልጥ እየ ግን ዝብለኩም ዘለኹ። ሃይማኖት እንታይ ማለት እዩ ቃል ብቓል? ብዘየካ እቲ ሰማይን ምድርን ዝፈጠረ ኣላህ ኣምላኽ ካልእ እምነት ዘይብሉ። ዝኾነ ይውጋሕ ይምሰ ንሱ ምሕረት ከውርድ ናብኡ ኸዓ ጸሎትን ደዓን ዝገብር እዚ መራሒ ሃይማኖት እዩ ዝበሃል። ኣብ ትግራይ እዚ የለን። እዞም ኣብዚ ጸሊም ካባ ተኸዲኖም ዘለዉ ከም መራሕቲ ሃይማኖት ቅድሚ ንሳቶም ክዛረቡ ኢሎም ዘምጽዎም ዘለዉ፣ እቲ ዝዛረብዎ ዘለዉ ሓደ ንፖለቲካ ስትረፍ ዋላ ንጥዑይ ትግርኛ ክትዛረብ ትግራወይቲ ኣደ ውላድ ኣይትወልድን እያ። ካህን ይኹን፣ ቀሺ ይኹን፣ ሼኽ ይኹን፣ ጀነራል ይኹን፣ ንፖለቲካ ኣቦታት የብሎምን ናይ ፖለቲካ፣ ኣዴታት እውን የብሎምን ናይ ፖለቲካ። ናይ ጅግንነትን ናይ ስረን ኣብ ትግራይ ብምልክት ከርእየኒ ዝኽእል የለን፣ ብሰነድ ከምጻለይ ዝኽእል የለን። ዘየለ ሕንቅል ሕንቅሊተይ፣ ናይ 3 ሚልዮን ዓመት ሕንቅል ሕንቅሊተይ ኣምጺኦም ግን ንህዝቢ ትግራይ ቀዳሞት እዞም መራሕቲ ሃይማኖት ዝጉስጉስዎ ዘለዉ እንተሪኢኹሞ፣ እዚ ሓደ መጀመርያ ጽልኢ ናይ ህዝቢ ትግራይ እዩ። ንህዝቢ ትግራይ ዘድሕኖ ኣብ ዲያስፖራ ዘሎ ሰብ የለን። ከድሕንዎ እንተዝኾኑ ጸሎት ንግበር ወይ ከዓ ዱዓ ንግበር እዩ ዝበሃል፣ መራሒ ሃይማኖት እንተኾይኑ ማለት እዩ። እዞም ጸሊም ካባ ዝተኸድኑ ንብሽም ብቕሽሽነት ናይ ትግራይ ዝፍለጡ፣ ብጥንቁልናን ብድፍተራን ዝመሓደሩ፣ ዘየለ ኣብ ዓለም ታሪኽ ንህዝቢ ትግራይ ኣብዚ ሰዓት እዚ ከምቲ ንሳቶም ዝብልዎ እቶም ቀንዲ ጸላእቶም ዘየለ ጽምእን በደልን ክዘርኡ ይውዕሉ ማለት እዩ። ኤሪትራዊ ናትና ባህሊ ኣለና፣ ናትና ታሪኽ ኣለና። እወ፣ ታሪኽና ንጹር እዩ፣ ባህልና ንጹር እዩ። ከምኦም ኣይኮንናን ነዴና ንገብር ንሕና፣ ከምኦም ኣይኮንናን ንደቅና ንገብር ንሕና፣ ከምኦም ኣይኮንናን ብዛዕባ ሰበይትን ብዛዕባ ምንዝርናን ምግባርን ንሓስብ ንሕና። ዋላ ኣብ ትግራይ እንተዝኣቱ ነይሩ ወታደራት ናትና፣ ነታ ተሓጺባ ዘይትፈልጥ ትግራወይቲ ኣደ፣ ነታ ሳሙና ዘይብላ ትግራወይቲ ኣደ፣ ንዓኣ ዝጥምት ወታደር ኤርትራ የለን። ድስትን ሸሓንን ኩስኩስትን ገይሩ ከምቲ ንሳቶም ዝብልዎ ተዓሚፀን ኣዴታትና ዝብሉ፣ እቲ ንሳቶም ዝገበርዎ ካብ ቀዳማይ ስጋዕ ካልኣይ ሳልሳይ ወራር ዝገበርዎ በደል እዮም ዝዝርዝሩ ዘለዉ። መራሒ ሃይማኖት ሓደ ካብ መሰረቱ ናብ ፖለቲካ ክዛረብ ኣይግብኦን እዩ። ዘይረኣዮ ዘየለን ዘየለን ከዓ ብዛዕባ ምግባርን ብዛዕባ ዓመፅ ደቂ ኣንስትዮን ከዓ ዝዛረብ። ተጋዳላይ ህዝባዊ ግንባር ነፍንጮ በዚ እቲ በዚ እቲ በለኽ ኣቢሉ ዝደለዮ ሰሪሑ ዝኸይድ እምበር ኣብ ምንዝርናን ኣብ ሰበይትን ድጓናባሕ ኣይኮነ። ሓዊ ሓዊ ጨንዋ ኣሕዋት ኣለዉ ኣብ ዓዲ። ገና ከይቀረብካየን ከለኻ ብጨና ዝስሕባኻ ኣሕዋት ገዲፉሲ ኣበይ ዘላ ሳሙና ዘይጠዓመት ትግራወይቲ ኣደ፣ ኣበይ ዘላ ንምፍጣራ ዘጽልኣካ ትግራወይቲ ኣደ፣ በዚ ሰዓት እዚ ምስአን ክጋሰስ ኢሉ ዝሓስብ ከምኡ ኢሉ ዝዛረብ ካህን ኣሎ? መን እዮም እዚኦም ከምኡ ኢሎም ዝዛረቡ? መራሕቲ ሃይማኖት ትብልዎም ንስኻትኩም። ኣብ መንጎ ህዝቢ ትግራይን ህዝቢ ኤርትራን ጽልኢ ክዘርኡ ለይትን ቀትርን ዝጽዕሩ ግን መራሕቲ ሃይማኖት ናይ ትግራይ ኣብ ዲያስፖራ ዘለዉ። እንታይ ዝገበረ እቲ ህዝቢ ትግራይ ግን? ዘይተበደለ ተበዲሉ፣ ዘይተዓመፀ ተዓሚፁ፣ ዘይተጋሰሰ ተጋሲሱ፣ ዘይተገብረ ተገይሩ። ንምንታይ ኢኻ መራሒ ሃይማኖት ከምኡ ትብል? እዚ ጸላእቲ ናይቶም ኣብኡ ዘለኹም እዮም። ዋላ ዘይተገብረ ነይሩ እንተኾይኑ፣ ሕጂ ኣብዚ ሰዓት እዚ፣ ንሕና እኮ ኣሕዋት ኣለውና። ንሕና እኮ ኣቦታት ኣለውና። ዘይሓርዱ እንተኾይኖም ሕረዱ ኢልና ትእዛዝ ነመሓላልፍ እኮ ንኽእል ኢና። እወ፣ እንድሕር ሓሪድካዮ ዘይተሓረደ ሓሪድኒ ዝብል እንድሕር ኮይኑ፣ እወ፣ ሕረዶ፣ ኩሉ ሓደ ምባሉ ነይተርፎ። ግን ከምኡ ድዩ ናትና ወታደር? ንምንታይ እዮም ከ ከምኡ ገይሮም ነቲ ህዝቦም ኣብ ጽልኢ ዝእትውዎ ዘለዉ? ሓደ እዞም ኣብዚ ዘለዉ ዲያስፖራ ብምሉኦም ንምንታይ እዮም ጸላእቲ ናይ ህዝቢ ትግራይ? ምስ ኣምሓራ ኣፈንፊኖሞ፣ ኣምሓራ ዘሚቶሞ፣ ኣምሓራ ቀቲሎሞ፣ ኣምሓራ ከምዚ ገይሮሞ፣ ኣምሓራ ከምዚ ገይሮሞ፣ ኣምሓራ ከምዚ ገይሮሞ። ኣምሓራ 28 ዓመት ንህዝቢ ትግራይ ዳሓለወ ኣምሓራ ወታደር እዩ። እዚ ወተሃደር እዚ ኣብ ልምዓት ናቶም ዝተሳተፈ፣ ኣብ ቤት ትምህርቲ ህንፀታት ናቶም ዝተሳተፈ፣ ኣብ ዘኽታማት ደቆም ዝተሳተፈ፣ ኣብ ህንፀት ናይቲ ዓዲ ዝተሳተፈ፣ ንዕኦም ንኽሕሉ ለይትን ቀትርን ኣብ ድፋዕ ኣብ ሓመድ 28 ዓመት ዝገበረ እዩ። እዚ እቲ ኣምሓራይ ዝበሃል ዘሎ። ንዕኦም ክሕሉ ከሎ ጅግና ወተሃደር ኢትዮጵያ ተባሂሉ ይፅዋዕ። ኣብዚ ሰዓት እዚ ከዓ ባዕሎም ምስ ቀተልዎ ከዓ ኣምሓራይ ኣድጊ ኢሎም ከዓ ክዛረብሉ። በየናይ መዐቀኒ እዮም እዚኣቶም? ነቲ ንዓኻ 28 ዓመት ክሕልወካ ኣብ መደቀሲኡ ከሎ ከም ሓደ ከልቢ ጣዕጣዕ ኣቢልካ ምቕታል፣ እዚ ናይ ትግራይ ጅግንነት እዩ። ነዚኦም ጀጋኑ ኢና ዝብሉ። ደቂሱ ዘሎ ወታደር ቀቲልካ፣ እሞ ከዓ ብጻይካ ምሳኻ ዘሎ። ኣይኮነን ዶ ሰብኣይ ሰበይቲ ከማን ትቐትሎ። ኣይኮነን ዶ ዓቢ ቆልዓ ከማን ትቐትሎ። ኣይኮነን ዶ ጥዑይ ሕሙም ከማን ቀትሎ። ብጻዩ እንድዩ ቀሲኑ እንድዩ ደቂሱ ዘሎ። ኣፈሙዙ ንሰሜን እምበር ኣፈሙዙ ንደቡብ ደሎ እዩ። ነዚኦም እዮም ኣምሓሩ ቀተልትና ንሕና ከምዚ ጌርና። እሞ ኸኣ ነዚኦም ማሪካ ኣምሓሩ ክትሕረዱ ኢኹም። ኣብ ቪድዮ ናትኩም ባዕልኹም ሰኒድኩም ኣለኹም ተጋሩ። እቲ ዕሽነት ናትኩም ባዕልኹም ኢኹም ዘርጊሕኩሞ ኣብ ዲያስፖራ ዘለኹም። ኣንቱም እዱግ ክትሕረዱ ኢኹም። ቋንቋ ትግርኛ ዘይሰምዕ ኣምሓራይ ኣሎ ድዩ? 28 ዓመት ኣብ ትግራይ ዝተቐመጠ። ወይ 28 ዓመት ዝተቐመጥኩ ጎረቤቱ ኣምሓርኛ ትግርኛ ኣይዛረብን። ኣድግስ ክትሕረዱ ኢኹም። ንመን? ነቶም ምሩኻት። ኣየኖት እዮም እቶም ምሩኻት? ንዓኹም ክሕልዉ ለይትን ቀትርን 28 ዓመት ኣብ ጉድጓድ ድፋዕ ዝነበሩ። ዘኽታማት ኣዴታትኩም ደኣልዩ። በዓል ኣበይ ጸሃየን ስብሓት ነጋን ዝርስዕዎም ስድራ ቤትኩም ዘምህሩ፣ ቤት ትምህርትታት ብጎልበቶም ዝሃንጹ፣ ብገንዘቦም ከኣ ዘኽታማት ደኣልዩ ወተሃደራት ናይ ኢትዮጵያ። ነዚኦም እዮም ንሶም ሕጂ ኣምሓራ ሓረድትን ቀተልትን። ቀዳማይ ሓራድን ቀታልን መን እዩ? በቲ ቪድዮ ናትኩም ንስኹም ኣበይ ማሪኩሞም? ኣበይ ናይ ዓውደ ውግእ? ኣብ መደቀሲኦም ከለዉ። ምስ ተማረኹ ኸ ናይ ክብሪ ምምራኽ ኣለኩም ዶ? እንታይ ጌርኩሞም? ኣብቲ ህዝቢ ናትኩም መታን ሰብ ክርእየልኩም እቲኹሞም? ኣንታ ኣድጊ ክትሕረድ ኢኻ፣ ኣንታ ቆንዳፍ ክትቀትል ኢኻ። ደቅኹም ከኣ ከምኡ ኢሎም ይዛረቡ፣ ኣንስትኹም ከምኡ ኢለን ይዛረባ፣ ንስኻትኩም ኣቦታትኩም ከምኡ ኢልኩም ዛረቡ። ንመን ኢኻ? ንዝተማረኸ ክትሓርዱ? እንታይ ስለ ዝገበረ እዩ ከ ድሕረድ? ን28 ዓመት ደኣለየ ወተሃደር እዩ ዝድሕረድ ዘሎ። እቲ ኣረሜንነት ናይ ትግራይ ኣብ ክንዲ ነዚ ብሰላምን ብፍቕርን ምድባስ ተገምጢልኩም ኣብዚ ትግራዋይ ጻድቕ እዩ፣ ተመን ጻድቕ እዩ፣ ሰይጣን ጻድቕ እዩ እሞ፣ ነቲ መልኣኽ ከኣ ሰይጣን ንግበሮ ዝበሃል ኣዘራርባ ካብዞም መራሕቲ ሃይማኖት ዝስሞም ጸሊም ዝኻቦኦም ዝዝረብ ዘሎ ዘረባ እዩ። ብመሰረቱ ሓደ ዝተጋገየ ሰብ ተጋግየ እንተ ኢሉ እኮ እንታይ ድኣ? ንኣብነት ኣብ ሱዳን ሓደ ዋላ በደል በዲልካዮ ማዕለሽ ተልካዮ ይቕሬታ ማለት ልዕሊ ቅሬታ እንታይ እሞ ክገብሩ እዩ? በስ ኣብዚ ዓዲ ሶሪ እስኩዛ ወይ ከዓ ኣንሸሊጎም ዶ ዋላ ገለ ዶ እንድሕር ኢልካዮስ እንታይ እዩ? ቅሬታ ቀቲልካዮ ኣለኻ ማለት እዩ። ህዝቢ ትግራይ ግን ነዚ ክንዲ ዝጥቀሙ እዞም ኣብዚ ዘለዉ መራሕቲ ሃይማኖት ንሰላም ኣብ ክንዲ ዝጉስጉሱ በዚ ዘይተኣደነ ገበን ዝፈጸሙ ኣብ ልዕሊ ወተሃደርሲ ንሶም ዝፈጸምዎስ ኣብ ልዕሊኦም ይፍጸም ከም ዘሎ ገይሮም ገምጢሎም ናይ ሓሶት ወረ ከዓ ዝርግሑ። መን እዩ ጸላኢ ህዝቢ ትግራይ? መን እዩ ጸላኢ ህዝቢ ትግራይ ሕጂ? እዞም መራሕቲ ሃይማኖት እዚኣቶም እዮም። ሓደ ኣብ ትግራይ ዘየሎ ታሪኽ ኣይንበብን እዩ። ሸሞንተ ክፍለ ሰራዊት ደምሲስና፣ ሸውዓተ ክፍለ ሰራዊት ደምሲስና፣ ሎማዓንቲ ዝነበረ ደምሲስና፣ ሎማዓንቲ ዝነበረ ቆሪጽና። ኣቦታትኩም ዶ ኣይኮኑን እዮም ብግንባሮም ኣትዮም በለል በለል ኢሎም ዝሞቱ ዘለዉ? ኣቦታት ናይ መን ድዮም እዚኦም? ኣዴታትኩም ዶ ኣይኮናን እየን ተኣሲረን ኩርንኩሪት ኣብ ማእሰርቲ ዝኣትዋ ዘሎ? ኣቦታትኩም ዶ ኣይኮኑን እዮም ጎፈፍ ጎፈፍ ዝብሉ ሓለውቲ ባጊዕ ዝመስሉ ዝማረኹ ዘለዉ? ኣበይ ኢኹም ትቐትሉ ደኣ ንስኻትኩም? እንዳተቐተልኩምስ ንቐትል ኣለና ኢልኩም ጽልኢ ትፍሕሩ? ጅግንነት ኣሎ። ናይ እንዳ መን ጅግንነት? ትግራወይቲ ኣደ ኣብ ሃይማኖት ጅግንነት የብላ፣ ኣብ ሃይማኖት ስብከት የብላ፣ ኣብ ባይታ ጅግንነት የብላ። ጅግና ኮይና እንተ ዝፈልጥ 28 ዓመት ዝነገሰትሉ ኣብ ትሽዓተ መዓልቲ ኣይትሰዓርን እያ። እዚ ጅግና ዝበሃል የለን ከምዚ። ጅግንነት ዝበሃል ኣብ ትግራይ ተራእዩ ኣይፈልጥን። ወሊዳ እውን ኣይትፈልጥን እያ ትግራወይቲ ኣደ። ብሰነድ ኣነ ስቕ ኢለ ይዛረብ እየ ኣነ። ብሰነድ እየ። ብምሉእ እዚ ኣብዚ ዲያስፖራ ክግበር ዝቐነየ ሰላማዊ ሰልፊ መራሕቲ ሃይማኖት ክዛረቡ ከለዉስ እንታይ ትጽበ ካብኦም? ሰላምን ፍቕርን ምሕረትን ኣውርደልና ትብል። ተጋሩ ጀጋኑ ኢና። ጅግና ትበሃል ትግራዋይ ወሊዳ ኣይትፈልጥን እያ። ብጅግንነት ከተምጻለይ ትኽእል ኢኻ። ጅግንነት እንታይ ምዃኑ ግን ኣይትፈልጥዎን ኢኹም። ሓደ ንፖለቲካ ዝበሃል ትግራዋይ ዋላ ኣብ ቻይና ምህሮ ፖለቲካ ዝፈልጥ የለን ትግራዋይ። ፖለቲካ እንታይ ማለት? ናይ ገዛእ ርእሱ ዓውዲ ኣለዎ። ብሓሶት ዝስራሕ ፖለቲካ የለን። ብሓሶት ዝህነጽ ሃይማኖት የለን። ብሓሶት ዝቕኒ መንግስቲ የለን። ብገንዘብን ሓሶትን ንስኻትኩም ትሃንጽዎ መንግስቲ የለ፣ ተቕምዎ ታሪኽ የለ፣ ትሰርሕዎ ታሪኽ የለ። ዋላ እቲ መጽሓፍ እንተንበብኩሞ ደንብቦ ሰብ የለን። ስለዚ ሕጂ ኣብ ዲያስፖራ ብምሉእ እየ ኣነ ክከታተሎ ዝቐነኹ። እዚኦም መራሕቲ ሃይማኖት ጸሊም ክዳን ተኸዲኖም እንታይ ይገብሩ? ኣብ ትግራይ ዘየለ ጅግንነት ይዛረቡ ሓደ። ዘየለ ጅግንነት፣ ኣበይ እቲ ጅግንነት ዘሎ? መዓስ መዓስ ተሰርሐ ጅግንነት? ብዘይካ እቶም ደቂሶም ከለዉ ዝቐተልኩሞም ሓለውትኹም ወታደራት፣ መሳኺን ንዓኹምን ንስድራኹምን ከኣልዩ ለይትን ቀትርን 28 ዓመት ስድርኦም ገዲፎም ንዓኹም ንኤሪትራ ክቐትሉ፣ ንኤሪትራ ክድምስሱ ኮፍ ደበልኩሞም ኣምሓሩ ኢትዮጵያውያን ማለት እዩ። ብዘይክኦም ሸዓ መዓልትስ መዓስ ኢኹም ተዋጊእኹም ማሪኽኩም? ማሪኽና። ሎማዓንቲ ክንድዚ ክፍለ ሰራዊት ደምሲስና። ክፍለ ሰራዊት እወ፣ ንስኹም ደምስሱ። መን እዩ ዝድምሰስ ዘሎ ብግብሪ? ኣቦታትኩም በዚ ግንባሮም ህረሙ ኣለዉ። ኣቦታትኩም ወኻሩ ክሃድሙ ሚሊታሪ ክዳን ከማን ኣይተኸድኑን። ክሃድሙ ፈቐዳ ድፋዕ ከምዚ ናይ ገበል ካብ ኣራዊት ካብ ኣንጭዋ ካብ ጊሐ የውፅኦም ኣለዉ ካብ ገደ። እዚኦም ድዮም ጀጋኑ? ጅግና ደኣ ኣብ ግንባር እንዲ ዝርከብ። ጅግና ደኣ ኣብ ጊሐ ኣብ ጉድጓድ ኣቱ ድዩ? ጅግና ደኣ ኣብ በዓቲ ሕባእ ድዩ ምስ ኣንጭዋ ምስ ገበል ምስ ተመን? ጅግና ደኣ ምስ ገንዘቡ ምስ ሰበይቱ ዶ ኣብ ኣንደር ሕባእ እዩ? ጅግና ኣብ ግንባር እዩ ድህረብ። በዚ ኣብቲ ግንባር ኮይዱ ካይዱ ዋጋ። እቲ ጅግንነት መጀመርያ ፍለጥዎ። ጅግና ዝበሃል ኣቦታትኩም ንሶም እንዲዮም ኣቦታትኩም። ኣቦታትኩም ብጅግንነት ህዝባዊ ግንባር ኣዲስ ኣበባ ተሰቒሎም። ብዘይ ቀልዓለም ብጅግንነት ናትና ህዝባዊ ወያነ ሓርነት ትግራይ ዝነበረ ኣብ መንግስቲ ኢትዮጵያ ዝግነት ዘይግነት ዝሃብናዮም ንሕና ኢና። ኢትዮጵያውያን ኢና ዝሃብናኩም እኮ ንሕና ኢና። ብሰነድ ከ እዩ እዚ። ኣብ ኣዲስ ኣበባ ምስ ኣትኩም ንስኹም ኣብ ሸሓነ ኣብ ምስራቕ ኣብ ምምንዛር ናትና ዘድልየና ዶኩሜንት ግን ወሲድና ሽዑ። ደናቑር ኢኹም ንስኹም ኣይትፈልጥዎን ኢኹም ተጋሩ። ንሕና ካብ ኣዲስ ኣበባ ዘድልየና ዶኩሜንት ወሲድና ኢና። ንምሉእ መዋእል ዶኩሜንት ኢና ንወስድ። እንታይ ዓይነት ዶኩሜንት ንወስድ ንዓና ምልከት። ንዓና እዩ ዝምልከት። ንስኹም ኣብ ድስትን ኩስኩስትን ሸሓንን ስርቅን ሰበይቲ ምንዝርናን እዚ ጥራይ ናይ ትግራዋይ። ካህን ብዛዕባ ምንዝርና ዝዛረብ። ሓንቲ ሰበይትስ ብዛዕባ ምንዝርና ትዛረብ። ሰማይ ዝሃገርኩም ማይ ተሓጺባ ዘይትፈልጥ ትግራዋይቲ ደሲ ኣብ ኩናት ዘሎ ወታደር ናይ ኤርትራ ክጋሰሳ ትግራዋይ ኣይኮነን ኣወል። ብሰበይቲ ናትና ኣብ ዓለም ሙሉእ ብሰበይቲ ናትና ተታሒዙ ይፈልጥን እዩ። ተኸሲሱ እውን ኣይፈልጥን። እንካ ብላዕ ስተ ኢልካዮ ዝሰቲ የለን። ጊስ ኣይቀርበን። ምሽ ነዴኻ ክቐርባ ኣሚኑ ምስ ኣዴኻ ክጋሰስ፣ ንሓብትኻ ክጋሰስ ኣብ ገዛ ኣዴኻ እውን ኣይኣቱን። ደድልዮ ጥራይ ግን ትገብር። እዎ ደድልዮ ግን ገብር እዩ ሰብኣይ እዩ። እዎ ኪዱ እኖ እንዶ ትግራዋይ ሲ ብዓለም ሙሉእ ዝተመስከረሉ፣ ብሶቭየት ሕብረት ዝተመስከረሉ እኮ እዩ። ብምዕራባውያን ዝተመስከረሉ እኮ እዩ። ንምዕራባውያን ሓመቶም ኣፍሲስና ኣብ እግሮም ደሸና እኮ ኢና ንሕና ኤርትራ። ንትምክሕትን ንጃህራ ገለ ነንዶ ግደፎ እዚ ትግራዋይ ዝበሃል። ስለዚ ሕጂ ነዚ ዘየለ ጽልኢ ትጉስጉሱ ዘለኹም መራሕቲ ሃይማኖት ኣብ ዲያስፖራ ዘለኹም ቀዳሞት ጸላእቲ ህዝቢ ትግራይ ባዶ እኩብ ወይ ከዓ መኻናት ኣእምሮ ብለኩም ኣነ። መኻናት ኣእምሮ። መራሕቲ ሃይማኖት ኣይኮንኩም ንስኹም። ናይ መራሕቲ ሃይማኖት ስለ ዘይትሰርሑ ዘለኹም። መራሒ ሃይማኖት ዱዓን ጸሎትን እዩ ዝገብር። ኣብ ፖለቲካ ዓለም ኣቲኹም ነቲ ህዝቢ ትግራይ ክንዲ ሰላምን ፍቕርን ትነዝሕሉ መሊስኩም ጽልኢ ትነዝሕሉ ኣለኹም። መኻናት ኣእምሮ ኢኹም ግን ንስኻትኩም። መኻናት ኣእምሮ እንተዘይትኾኑ ንህዝቢ ትግራይ ኣይኮነን። 5 ሚልዮን፣ ሓደ 4.5 ሚልዮን ጥሜት መይቱ። ካብ መዓስ ከ ጸጊብኩም ትፈልጡ? ካብ መዓስ ከ ዝዘራእኹሞ በሊዕኩም ትፈልጡ? ካብ መዓስ ከ ዝዘራእኹሞ ንስኻትኩም ቅብእ ተጠቒምኩም ትፈልጡ? ካብ ኦሪት ዘፍጥረት ኩሉ ገዛውትኹም ብጀካ ናይ ኣሜሪካ መሸማዕ እንታይ ዘሎ? ብጀካ ናይ ኣሜሪካ ቴን እንታይ ኣሎ ዲብ ትግራይ? ስኑ ዶ ኣሎ ኣቦታትኩም እቶም ሓቂ ዝዛረቡ? Believe me or not ድብል ዘሎ እመኑኒ ድብለኩም ትግራዋይ ኣለ ሓደ። ናይ 100 ዓመት ስንዳይ ዓመተ ምህረቱ ዝሓለፈ ህዝቢ ትግራይ ትማሊ ወያነ ከላ ዶ ኣይኮነን ዝበልዕ ነይሩ? ኣብ ክልተ ወርሒ ደኣ ጠምያ ኣሎ 4.5 ሚልዮን። እሱ ጥራይ ኣይኮነን ህዝቢ ትግራይ ጥሙይ። እቲ ትማሊ ትብልዎ ዝነበርኩም 82 ካብ ሚእቲ ህዝቢ ትግራይ ካብ ድኽነት ዓዘቕቲ ወፂኡ ትብልዎ ዝነበርኩም 82 ካብ ሚእቲ ኣብ ዓዘቕቲ ትግርኛ ድኽነት ዝነበረ እዩ። ተገምጢልኩም ንስኹም መራሒ ሃይማኖት እንድሕር ኮንኩም ነቲ ህዝቢ ትግራይ ደየለ ነገር ኣይትዘሩ። ትግራዋይ ሓሊፍሉ ይፈልጥ፣ ሰሪሑ በሊዑ ይፈልጥ። ንዕድሚኡ ሙሉእ ኣብ ስርቂ 28 ዓመት ኣብ ሓሶት ኣብ ምንዝርና። እዚኦም እኮ ኣቦታትኩም ገይ ንገይ ንጓልኩም ትጋሰሱ ንስኹም ኢኹም። ወ ንሕና ኣይኮንናን ኣብ ጓል ኣብ ኤሪትራ ከምኡ የለን። ንጓልካ ኣይኮነን ሸውዓተ ወለዶ ናትካ ከይጸብጸብካ ኣይትምርዖን ኢኻ ባና። ከምኡ ኣይኮነን ናትና። ወ ሸውዓተ ወለዶ ጸብጺብና ኢና ንሕና ንምርዖ። ከምዚ ናትኩም ኣይኮነትን። ንስኻትኩም ንጓልኩም ጓል 2 ዓመት ትጋሰሱ ተጋሩ እኮ ኢኹም። እንስሳ እኮ ኢኹም ንስኹም። ናይ ኣእምሮ ኣለኩም ድዩ? መኻናት ኣእምሮ እኮ ኢኹም። ወ ኣብ ገዛኹም ንደቅኹም ነዴታትኩም ተውልዱ። ንመን ኢኹም? ታሪክኩም ኣብቲ ናትኩም ስኑድ ፖሊስ ኣሎ። ኣነ መብዛሕትኡ ናይ ጸላእትና ቻነል እየ ዝርኢ ኣነ። ንዓይ ክጠቕመኒ ኸ። ሎሚ ኸዓ ሰሙን ሙሉእ ተኸታቲለ ኣብዚ ናተይ፣ ኣብዚ ዲያስፖራ ዝነበረ ብምሉኦም እዚኦም ጸላእቲ ህዝቢ ትግራይ እዮም። ንዓና ንህዝቢ ኤሪትራ ጸላእትና ኣይኮንኩን፣ ፈተውትና ኢኹም። ንምንታይ ኢኹም ፈተውትና? ቅድም ንስኹም ንህዝብኹም ስለ ትቐትሉ እንታይ ኣለና ንሕና ህዝቢ ትግራይ ደቐትል? ንስኹም እኮ ቀተልቲ ኢኹም። ንስኹም እኮ ጸላእቲ ኢኹም። መራሕቲ ሃይማኖት ኮንኩም ክንዲ ናይ ሃይማኖት ትጉስጉሱ ዘየለ ዘየለ ኣብ ትግራይ ይሄ ኣደይ ተዓሚፃ፣ ይሄ ኣቦይ ተዓሚፁ፣ ጓል 2 ቆልዓ ዓመት ዓሚፃ፣ ጓል ገለ 2 ዓመት፣ ጓል 2 ዓመት ቆልዓ ድዕምፅ ወተሃደር የብልና። ሸሓኒ ድስቲ ክስውስ ዝወስድ የብልና። እንተደልዩ ንጸላእቲ ግን ኣብ ኣዲስ ኣበባ ኮይኑ ብግንባር ሃርም። ሕተትሉ ኺዱ፣ እዚ ጎብለል ናይ ሳሕል እዩ። ሕተትሉ ኺዱ፣ ጎብለል ናይ ሳዋ እዩ። ሓዊ ሓዊ ድጨኑ ነብሪ፣ ኪዱ ትድረኣይዎ ትሽዱል ዝበልኩሞ። ዒንደለ ተሓጎም ከይዱ ዋላ መቐለ ከይድካ። እንተደልዩ ብግንባሩ፣ እንተደልዩ ብኽሳድኩም ክቆርጽ መሰል ኣለዎ። 28 ዓመት ኣዴታትና ኣጥዋተን ዝሓረድኩም፣ ዓድታትና ዘባደንኩም ተጋሩ ኢኹም። ዘይሃነጽኩሞ፣ ዘይሰራሕኩሞ ገዛ ገዛ ነይርኒ፣ ገዛ ናትና ሓፍ ኣቢልኩም፣ ኣብኡ ኮፍ ኣቢልኩም። ጥሪት ናትና ሓፍ ኣቢልኩም ኣብኡ ኮፍ ኣቢልኩመን፣ ጥሪትና ተዘሚተን ከኣ ትብሉ። ፋብሪካታት ናትና ሓፍ ኣቢልኩም ኮፍ ኣቢልኩመን፣ ፋብሪካታትና ተዘሚቱ ከኣ ትብሉ። ንብረትና ክነምልስ መሰል ኣለና። እንተ ደሊና እዩ ግን። ሕጂ ነቲ ዘየለ ግን ንስኻትኩም እቶም መራሕቲ ሃይማኖት መጀመርያ ኣዴታትኩም ኣይተጋሰስናን፣ ነዴታትኩም ዝተጋሰሰ ኣምሓራይ የለ፣ ነዴታትኩም ዝተጋሰሰ ወተሃደር ናይ ኤርትራ የለን። ኣብ ድስቲ ኩስኩስቲ ከኣ ኣይኮነን ዝቆራባዕ። እንታይ የለ ይቆራብዕ፣ ተደልዩ ኣዲስ ኣበባ ከይዱ ዕንድር፣ ተደልዩ ጎጃም ከይዱ ዕንድር፣ ተደልዩ መቐለ ከይዱ ደሽከርክር ነብሪ ዝኾነ ሰራዊት እንታይ ኣለዎ ኣብ ድስቲ ኩስኩስቲ ድኸይድ? እንታይ ሚልዮናት ዶላራት ኣሎ እንዲ ናይ በዓል ስብሓት ነጋ እንተ ደልዩ ወታደር ኤርትራ? እንታይ ገዲስዎ ኣብ ድስቲ ኩስኩስቲ ድኸይድ? እቲ ጅግንነት ናትናሲ ኣይኮነን ዶ ንስኹም ዓለም እያ ትፈልጦ። እንተ ደሊና እዩ። ኣብ ዝጠዓመናን ኣብ ደስ ዝበለናን ግዜ ኣይኮነን ዶ ንትግራዋይ ዋላ ንኻልእ እንተኾነ። 28 ዓመት ዝነገስካሉ ንግስነት ብጌም ኦቨር ኣረዲእናኩም ኣይተረዳእኩምን። ምኽንያቱ መኻን ዝኾነ ኣእምሮ ትግራወይቲ ኣደ ጥራሕ እያ ትወልድ። ጸወታ ተወዲኡ ኣይርድኣኩም እዩ። ንሕና ብኹናት ሓያላት ኢና፣ ኤሪትራውያን ዓቕሚ የብሎምን፣ ፋሕፋሕ ኢሎም እዮም፣ መንእሰይ ዝበሃል የለን ኣብ ኤሪትራ፣ ክመጹ እኮ ኢና ንጽበ ዘለና፣ ወጺኦም እኮ እዮም፣ ንዑ ናባና፣ ዋላ ሓደ ናባና ገጹ ትኩስ ወተሃደር፣ ናይ ናመን ወተሃደር ደኣ በዚ ግንባርኩም እትበልኩም ኣሎ? ናይ መን ወተሃደር? ጥሙያት እዮም፣ ዋላ ሓንቲ የብሎምን፣ ኣስናኖም ብሽጋራ ዝሞተ ዶ፣ እዚ ገለ ዶ፣ እዚ ከምዚ ድበሃል፣ ወስኹም ክትዛረቡ ትኽእሉ ኢኹም። ንሕና ግን ስራሕና ንሰርሕ። ስራሕና ንሰርሓሉ ግዜኡን ሰዓቱን ስለ ዝኣኸለኻ። ትግራዋይ ክሕሱ እዩ፣ ትግራዋይ ክእዊ እዩ፣ ትግራዋይ ክበኪ እዩ። ስራሕ ናትና ግን ብዘረባ ኣይኮነን፣ ብግብሪ ኢና ንሕና ንሰርሕ። እቶም ኣብዚ ዘለኹም መራሕቲ ሃይማኖት ግን ዘየለ ጽልእን ቅርሕንትን ንህዝቢኹም ኣይትዝርእሉ። ንዓና ስለ ዝጸዋዕኹም ኣይኮነን፣ ግን ከምኡ ይኮነን ንህዝብኹም ዝጠቕሞ። መራሕቲ ሃይማኖት ኢኹም። ኣደ መጀመርያ ዘየለ ዓወት ኣበይ እዩ ዘሎ እቲ ዓወት ናይ ትግራይ? ናይ መን ወተሃደር እዩ ዝዕወት ዘሎ? እቲ ፍሉይ ሓይሊ ዝበሃል ኣብ ክልተ መዓልቲ ተደምሲሱ ጠፊኡ። እቲ ኣብ ሓመድ ኣዳም ዝኣቱ ኣብ ሓመድ ኣዳም ተደርብዩ። እቲ ራውያ ዝበልዖ ራውያ በሊዑ፣ እቲ ዝብኢ ዝበልዖ ዝብኢ በሊዑ ኣሎ። እወ፣ ክይዱ ነዴታትኩም ደውሉለን፣ ሓቂ ክትረኽቡ ትደለኹም። ኣየናይ እቲ ወተሃደር ፍሉይ ሓይሊ ዝበሃል? ካብ በጋሚንዶ ክልምን ነይሩ ትማሊ ኣምጽእ ኣቢልካ ወተሃደራዊ ታዕሊም ከይከድካ፣ ሕብሪ ለኺኻ ወተሃደር ንዓኹም ትብሎ ትግራዋይ? ንልዕሊ 100 ዓመት ወተሃደራት ኢና ንሕና ካባኹም ንላዕሊ። ንልዕሊ 100 ዓመት ከላሽንና ኣውሪድና ዘይንፈልጥ ኤርትራውያን ኢና ንሕና። ምሳና ክትወዳደሩ ስትረፍ፣ ዋላ እቲ ምሳኹም ዘሎ ኣምሓራይ ከማን ክትወዳደሩ ኣይትኽእሉን። እቲ 20 ዓመት ኣብቲ ድፋዕ ዝነበረ ምሳኹም ክወዳደር፣ ምሳኹም ኣይትወዳደሩን። ኢላ ምስ ደቀሰ ተዘይኮይኑ። ሻዕብያ እንተወጻትልናስ ነምሓሩ ክንስዕሮም ንኽእል ኢና። ሻዕብያ ወታደር የብላን ኢልኩም ትዛረቡ። ሓይሊ ናትና እዩ እምበር ናይ ኤርትራ እንታይ ታሪኽ ኣለዋ? ንሕና እንዲና ቀይሕ ኮኸብ ኣውጺእናሎም። ንሕና እንዲና ኣበይ ኣሎ እቲ ታሪኽኩም ደኣ፣ እቲ መጽሓፍቲ ደኣ ትሓትምዎ ዝነበርኩም? ስለዚ ኣብዚ ዘለኹም መራሕቲ ሃይማኖት፣ እዘን ጸሊም ካባ፣ ልሙሳት ኣእምሮ፣ መኻናት ኣእምሮ፣ ንህዝብኹም ቀዳሞት ጸላእቲ ንስኹም እዮም። ኲናት ኣሎ ኣብ ትግራይ፣ ኲናት ዝበሃል ትግራይ የለን። ምስ መን ኢኻ ክትዋጋእ? ምስ ዕንጨቲ እምኒ? ሎማዓንቲ ክሓልፋ፣ ሎማዓንቲ ክንድዚ ሰራዊት ተደምሲሱ። ናይ እንደመን ሰራዊት? ናይ ኢሳያስ ተዳኺሙ። እንድሕር ናይ ኢሳያስ ተዳኺሙ ደኣ እንታይ ኣለኩም ኮፍ ኢልኩም ኣብዚ? እንታይ ኣለኩም ድሕሪ ናይ ኢሳያስ ተዳኺሙ? እንድሕር ናይ ኣብይ ተዳኺሙ? እወ። ናይ ኣብይ ኣሕመድን ናይ ኢሳያስን ወተሃደራት ተጋጢሞም። በቃ ጠንቁ ዘይተፈለጠ ዶ ታንኪ ክወስድ ዶ ዋላ መድፍዕ ክወስድ ዶ? እስኹም ውትድርና ከምኡ ኢኹም ትወስድዎ። ታንኪ ክትወስዱ፣ ኣጽዋር ክትወስዱ፣ ወተሃደራት ትቐትሉ። ንፖለቲካ ዓለም ስለ ዘይትፈልጥዎ ትግራወይቲ ስለ ዝኾነት ኣዴኹም እዩ። ክትውለዱ ከለኹም ብእግርኹም ስለ ዝተወለድኩም ኢኹም። ኣባኹም ምሁር ፖለቲካ የለ፣ ምሁር ሃይማኖት የለ፣ ምሁር ናይ ሰላም የለ፣ ምሁር ናይ ምምሕዳር የለ። የለን፣ የለን። እሱ ስለ ዝኾነ ኸዓ ካብቲ ፍሬኹም ከዓ ስምዕዎ፣ ፍለጥዎ። ስለዚ ንሕና ኲናት ክንድዚ ወታደራት ቀቲልና፣ ክንድዚ ወታደራት ትቐትሉ ጥራይ ኣኺልኩም፣ ተቐቲልኩም ዘይትፈልጡ። ትዕወቱ ጥራይ። ሓደ መዓልቲ ጸላኢ ተዓዊትልኩም ኣይትፈልጡን። ባዶ እኩባት ትበሃሉ መኻናት ኣእምሮ ንስኹም ኢኹም። ኣይኮነን ዶ ኣብዚ ኮንኩም ትጭድሩ፣ ንስኻትኩም ኪዱ። እንታይ ክኾን እንዳ እዚ ኩሉ መንእሰይ ኣብ ሱዳን ኣሎ? ብሓይሊ ናይ ሱዳን፣ ሱዳን በቃ ሱዳን መሓዙትና እዮም። እዋ፣ እንታይ ደኣ ትብሉ ንስኹም? ትግራዋይ መሓዛ ይብሉ፣ ብዘይካ ሰይጣን እንተመን። ካባና ንላዕሊ ሱዳናውያን ንዓኹም ፈልጦም። ንትግራዋይ መሓዝኡ ብዘይካ ተመንን ሰይጣን የለን። ብዘይ ቀልዓለም። ኣብ ደይ ደለናዮ ክተዛርቡና እንዲኹም ደሊኹም? ገዲፍና፣ ንትግራዋይ መሓዝኡ ሰይጣንን ተመንን ጥራይ። ብሓይሉ ሱዳን ትፍክሩ፣ ርእሰ ተኣማማነት የለን። ኣነ ትግራዋይ ይዕወት እየ፣ ኣብ ባንዴራ ትገብሩ፣ ኣብ ባይታ ግን ኣይትዕወቱን ኢኹም። መን? የለ። ደይነበረ? ስለዚ እቶም መራሕቲ ሃይማኖት ገሊኦም ኣብዚ ጸሊም ቆቢዕ ገይሮም፣ ብጫ ቆቢዕ ገይሮም፣ በቃ ንሕና መቓብር ትግራይ ኢና። ትግራይ መቃብር ናይ ዝኾነ ይኹን ጸላኢ ኮይና ኣይትፈልጥን እያ፣ ብዘይካ መቃብር ናይ ዜጋታታ። ትግራይ ናይ ዝኾነ ይኹን መቃብር ኣይትኸውን እያ፣ ናይ ዜጋታታ ግን ትኸውን ኣላ። ብሰንክኹም ከ እዩ። ዘየለ ኣብ ዓለም እንዳነዛሕኹም፣ ዘየለ ሓሶት እንዳገበርኩም፣ ንህዝብኹም ዘየለ ታሪኽ እንዳነገርኩም፣ ኣስኪርኩም፣ ኣስኪርኩም፣ ነዞም ኩሎም በብመዓልቱ፣ እንተ ብመሸማዕ ናይ ዓድዋ ድዩ፣ እንተ ብመሸማዕ ናይ ተንቤን ድዩ ዝዓበዩ ቆለውዕት ናይ ኣሜሪካ ገይሮም ኣጥፊእኹሞም ኣብዛ ሓንቲ ወርሒ። ኣበይ ኣለዉ? እቶም ለባማት ክዳኖም ደርብዮም ከይዶም። እቶም ዓሸሽ ኸዓ በታ ውዕይቲ ኸዓ ኣዛብእ በልዕዎም ኣለዉ። ሓመድ ኣዳም ዝለብስ የለ፣ ደርድእ የለ፣ ዝነግር የለ፣ መራሒ የለ። ኣበይ ኣለኹም ኢኹም ሕጂ? ንሕና ንዕወት ኣለና፣ ከምዚ ግብር ኣሎ፣ ሎማዓንቲ ብተንቤን ዶ፣ ሎማዓንቲ በዚ ገለ ዶ? እዚ ንነብስኹም ተሽክዕዎ ዘለኹም ቀዳሞት ጸላእቲ ህዝብኹም ኢኹም። ህዝቢ ትግራይ ኣብ ከምኡ ኢድ ይኮነን ዘሎ። ኣብ ቃልሲ የለ፣ ኣብ ዓወት የለ። ህዝቢ ትግራይ ወሪድዎ ዘሎ በዓል ፈልጦ። ንህዝቢ ትግራይ ክተድሕኑ ሓቂ ተለኩም፣ ገንዘብ ኣዋፂኹም ርድእዎም ህዝብኹም እዮም። ከይጠምዩ፣ ዕሩቓትኩም ክደኑ፣ ጥሙያትኩም ዓንግሉ። ካብኡ ሓለፈ ተረፈ፣ ንስኻትኩም ብጅግንነት ስቕ ኢልኩም ኣብዚ ትዛረቡ። ጅግና ዝበሃል ኣብ ትግራይ ርእየ ኣይፈልጥን፣ የለን ከኣ። ንመን ኢኹም ክትነግርዎ? ንቻይና? ኪዱ ብቋንቋ ናይ ቻይና ገብረዋ ደውልሉ። ወዲ ደብረጽዮን፣ ነታ ኣዲኡ ደውልላ፣ ብቻይና ከምኡ ኢልኩም ተዛረቡ። ኣብዚ ትዊተር ዘሎ ኣንቢብካ፣ ባዕልኹም ተጋሩ ዝጸሓፍኩሞ፣ ገሊኹም ሎማዓንቲ ዘ ጓርዲያን ከምዚ ኢላ፣ ኣብዚ ኢኹም ኣቲኹም ዘለኹም ተጋሩ። ብዘ ጓርዲያን ዝመጽእ ዓወት የለ፣ ብኣምነስቲ ኢንተርናሽናል ዝመጽእ መኽስብ የለ። ንሕና፣ ንሕና፣ ናሕኑ ኤሪትሪያ። ፍተውዎ ጽልእዎ። ተደሊና ሽዱላት ንኹን፣ ተደሊና ኣይንኹን፣ ኣብ ናትኩም ቆይቋ ኣይንኣትን፣ ስራሕና ግን ኣይንገድፍን። እዚ እውን ቀደም ኣትሒዝና ነጊርናኩም ኢና። ሓንቲ ዓጽሚ ከምዚኣ ዘለዋ ናይ ኤሪትራ፣ ንሕና እታ ኣላ ዝበሃል መሬትና፣ ሊሎ እንዳምላሽ ተኾይኑ፣ ሊሎ እንዳምላሽ ኮፍ ኢልና ኣለና። በጥ ክንብሎ ኻይና። መሬትና። ብሉጻት ሕሩያን ኣቦታትና ካብ ጀብሃ ኣትሒዞም ዋጋ ከፊሎም እዮም። እዎ፣ ብገንዘቦም ከፊሎም እዮም ኣቦታትና ጫሕ ጨርባሕ ኣቢሎም። ሊሎ ኤርትራዊ እምበር ትግራዋይ ኣይኮነን። ዕርዲ ማቴዎስ ኤርትራዊ እምበር ናትኩም ኣይኮነን። ኪዱ እንድሕር ደሊኹም። እንዳ ክፍላይ ጎሎም ተደሊኹም ናትና ጎሎም እምበር ናትኩም ጡጥ ሸርብ ናትና። እዎ። ማይ ሓርማዝ ናትና፣ ዝባን ገደና ናትና፣ ኣጽረጋ ናትና፣ ፍተውዎ ጽላዮ፣ ዓዲ በኹራይ ናትና፣ ዓዲ ውዓላ ናትና፣ ጨርሒ ናትና፣ ሕምባሳ ኣባጊዕ ናትና፣ ሽምብሊና ናትና፣ ስም ናትና፣ ይሕረት ናትና፣ ናፍራ ናትና፣ ቢያራ ናትና፣ ወነንቱ ኸኣ ኢና ንሕና። ፍተውዎ ጽላዮ ትግራዋይ፣ እንተ ዘይፈተኻ ኸኣ ትቑሕሞ ከይፈተኻ። ስለዚ ንስኻትኩም ግን ደለ ኣብዚ ቀዳሞት ጸላእቶም ትኾኑ ዘለኹም። ካልኣይ፣ እቲ ዓወትን ጅግንነትን ኣብ ትግራይ ኣብዚ ሰዓት እዚ ጠቕላላ ግደፍዎ እሞ፣ ነቲ ወሪድዎ ዘሎ፣ እወ፣ ምሕረት ከውርደሉ ኢልኩም ቁሩብ ተማሂርኩም ትኾንኩ፣ ሰለስተ መዓልቲ፣ ኣርባዕተ መዓልቲ፣ ወይ ውዳሰ ማርያም፣ ወይ ፍካረ የሱስ፣ ወይ ከኣ ድርሳነ ሚካኤል ኣንብቡ። እቶም ኣቕሽሽቲ እምበር፣ ቀሺ ትግራዋይ ዝበሃል የለን። ዓው ኢለ ዝዛረብ፣ ቀሺ ጠንቋሊ፣ ቀሺ ሓሳዊ፣ ቀሺ ሰራቒ፣ ደየለ ጅግንነት ኣብዚ ኮይኑ ንህዝቢ ትግራይ ደጽንት ዘሎ እቲ ቀሺ። ቀሺ ናትና ከምኡ ይኮነ። ኩይዱ ብዓድና። ሓደ መዓልቲ ቀሺ ናትና ክፍክር ርኢኹም ኣይትፈልጡን። ኣምጽሎ እዩ ተጋሩ። ዱዓ እዩ ዝገብር። መንግስትና ብሃይማኖት ፍሉጥ፣ ብሃገራዊ መንነቱ ፍሉጥ፣ ብታሪኹ ፍሉጥ። ነናትና መድረኽ ኣለና ንሕና። ነናትና ሕጊ ኣለና። ሃይማኖትና ናይ ሃይማኖት ኮይኑ ናይ ሃይማኖት ጥራሕ ይሰርሕ። ወተሃደርካ ወተሃደር ኮይኑ ናቱ ጥራሕ እዩ ዝሰርሕ። ህዝብና ኸኣ ሃይማኖታዊ፣ ታሪኻዊ፣ ጅግና፣ ተባዕ፣ ንኹሉ ደርክበሉ እዩ። ኣብ ግዜ ዱዓ ዱዓ እዩ ዝገብር፣ ኣብ ግዜ ጸሎት ጸሎት እዩ ዝገብር። ስለዚ እዚ ንስኻትኩም ትብሎ ዘለኹም ጅግንነትኩም የለ፣ ዓወትኩም የለ፣ እቲ ዝና ናትኩም የለ። ዝና ዝበሃል ናይ ትግራዋይ የለን። እንታይ ዝና ኣለኩም? ገሊኹም ካብ መተማ ክሳድኩም ተቖሪጽኩም ኣብ እንዱርማን ኣሎ ክሳድኩም። ኣይ ናይቲ ትግራዋይ። ናይ ዓድዋ፣ ዓድዋ ትግራዋይ ኣይነበረን ኣብቲ ግዜ እቲ። ኣብ ታሪኽ ደየሎ ኣይትዛረቡ። ኣይትዛረቡ። ኣብ ታሪኽ ደየለ። እቶም ኣቕሽሽቲ ደየለ። ንሕና ተጋሩ ከምዚና፣ ከምዚና። ንሕና ኢና ባዕልና ናጽነት ኣውጺናኩም። ካብ ደደቢት ኣትሒዝና፣ ከብኪብና፣ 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 ኩሉ ስጋዕ ኣዲስ ኣበባ ኣቲናኩም። ኣብ ኣዲስ ኣበባ 6 ዓመት ሓሊናኩም። መካናይዝ ናትና፣ ሃገራዊ ድሕነት ናትና። ካብኡ ኸኣ ጸጊብኩም። ናይ ኣቦታትኩም ጀሚርኩም፣ እቲ ናይ በዓል ጥልመት ዝነበረ ራእሲ ኣሉላ ዶ፣ ራእሲ ነጋ ትበሃሉ ዶ፣ ራእሲ መለኽሊኽ ስዋ። ሽዑ ኸኣ ጸጊብኩም። ኣብ ልዕሌና ኸኣ ደብዳብ ጀሚርኩም። እቲ ጥልመት ናይ ኣቦታትኩም። ህዝብና ኣህሊቕኩም፣ ህዝብና ዘሚትኩም፣ ብሕብሪ ዓይኒ ሰጒግኩም። ሕጂ ግን ከም ቀደም የለን። ስለዚ እቶም ኣብዚ ዘለኹም ተጋሩ ኣምሓራቲ ሃይማኖት ቀዳሞት ጸላእቲ ናይ ህዝቢ ትግራይ። ካልኣይ፣ ጋዜጠኛታት ትበሃሉ ሃውስ ዶ፣ መውስ ዶ፣ መን ዶ፣ ኣሉላ ዶ፣ ከበደ ዶ፣ ሓደ ጋዜጠኛ ዝበሃል ኣብ ትግራይ የለን። Believe me እየ ዝብለኩም። ብጋዜጠኛነት መዐቀኒ እንተዘዕቅነኩም፣ እቲ ዘይተማህረ ኣባና ትኽ ኢሉ ኣብ ሓ ዝነበረ፣ ኣብ ሓ ናይ ኣቦይ፣ ንሱ ይበልጽ ካባኹም። ምኽንያቱ መኻናት ኣእምሮ ኢኹም። እቲ እሱ ትዛረብዎ ዘለኹም ብሓሶት፣ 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 ብሓሶት ትህነጽ ሃገር ነይራ እንተዝኸውን፣ ብሓሶት ትቐውም ነይራ ሃገር እንተዝኸውን፣ ቅድም ኣቦታትኩም ምቖሙ። እዞም ሕጂ ኣብ ግዜ ቁርባኖም ስግዳኖም ብግንባሮም ኣትዩ በለል በለል ኢሎም ዝሞቱ ዘለዉ፣ ፈቐዳ ዝብኢ ዝበልዖም ዘሎ፣ ፈቐዳ ካብ በዓቲ ተሳሒቦም ዝወፁ ዘለዉ፣ ገንዘብና ከይበላዕናዮ በዛኹም ባይ ትቕተሉና ዝብሉ ዘለዉ፣ እንዳሸኑ ዝኸዱ ኣቦታትኩም ብገንዘብ ተዝኾኑ ልዕሊ ዓለም ገንዘብ ዘውፅኡ ንሳቶም እዮም። ብሓሶት ተዝኾኑ ኣብ ዓለም ንሰይጣን ዝቐደምዎ ብሓሶት ኣቦታትኩም እዮም። ብሓሶት ግን ዝህነፅ ሃገር የለ፣ ድቕኒ መንግስቲ የለ። ዎ፣ ንስኻትኩም ዓለም ዓለም ትሕስዉ፣ ንሕና ካብ ውሽጥኹም ኣቲና ፋም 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 ኣቢልና ተበገስ። እታ ዝረኣኹማ ዶ ናይ 2000 ትሪእዋ ዘለኹም? ኣብ ካልኣይ ወራር ወያነ ተሳዒሩ ካብ ኣዲስ ኣበባ እንታይ ኢሉ ፍላስፋ ወዲ ኤፍሬም? ከምዚ ናይ ጎማ ተመጢጡ ተመጢጡ ናበይ? ንደደቢት። መዓስ እዩ? 2000 ቅድሚ 20 ዓመት እዩ። እወ፣ ታሪኽና እዩ። ይሕብነና ካይ ኣቦታትና እዮም ዝሰርሕዎ። ታሪኽና እዩ፣ ባዕልና ኢና ንሰርሖ። ኣብ ኣዲስ ኣበባ ንስኻትኩም ክትሽርምጡ፣ ኣቦታትኩም ክኽልቡ፣ ኣዴታትኩም ክልምና፣ ንስኻትኩም ክትሕስዉ፣ ባዶ እኩብ ወይ ከዓ ስንኩላን ኣእምሮ ምዃንኩም በዚ ክትኣምኑ ኣለኩም። ጋዜጠኛ ናትኩም ኣበየናይ? እቶም ኣብዚ ዘለኹም ትምድሩ፣ ኣጆኹም ናትና ክንቃለስ ኢና። ሓደ ካብዚኣ ብረት ኣልዒሉ ድቃለስ የለን። እቲ ኩሉ ዓወት ዝግበር ዘሎ ሓደ ትግራዋይ ከማን ሓቂ ዝዛረብ ሰሚዐ። ሰለስተ ዞባ እዩ፣ ምዕራብን ሰሜንን ደቡብን ኣብ ሓደ ገይሮም ኣቕሪቦሞ ነቲ ዜና። ሎማዓንቲ ካብ ክስቶ ናብ ክስቶ ዝነበረ ውግእ ካብ ከምዚ እንዳኸደ ንመቐለ እንዳኸደ ንሽረ እንዳኸደ ደይራኸብ እኮ እዩ እቲ ቦታ። እቲ ሓደ ደብረ ሰላም ምባል፣ እቲ ሓደ መቐለ፣ እቲ ሓደ ኣኽሱም ምባል፣ እቲ ሓደ ሸራሮ ምባል ደይራኸብ እኮ እዩ። በየን እዮም ኮይዶም በየን የለን። ብሓሶት ሎማዓንቲ ክንድዚ ተቐቲሎም፣ ክንድዚ ተገይሮም፣ ኣበይ ዳ ኣለዉ? ተዳኺሞም ወታደራት። እታ ወታደር ናይ ኤርትራ ንስኹም ክተድክሞ? ወታደር ናይ ኤርትራ መን ይኸድክሞ? ኣየናይ ይከድክሞ? እቲ ኣብ ክልተ ሰለስተ መዓልቲ ተደምሲሱ ፋሕፋሕ ዝበለ? እንታይ ክገብር ካብ መቐለ ከይዱ? እንታይ ክገብር ካብ ሽረ ከይዱ? እንታይ ክገብር ካብ ዓድዋ ከይዱ? እንታይ ክገብር ሃዲሙ ከይዱ? እንድሕር ወታደራት ናይ ኤርትራ ዝስዕር ኮይኑ። ንሕና ኣብ ልኡላዊ መሬትና እምበር ኣብ ናትኩም ኣይግድሰናን። እንተደሊና ግን ንትግራዋይ ዋላ ንዓኻ መን ኢኻ ኣሉላ ኣብቲ ደለኻዮ። እንተደሊና እዩ። ኣይንደልየካን ግን። ንስኻ ውሕ ክትብል ክትልምን ንበር፣ እንታይ ግድዝና? ክትዓፍር ንበር። ስራሕና ግን ኣይንግድፍን ኢና። ሕጂ እሱ ይኮነን ግን ትሕቶ ዘዛርበን ዘሎ ኣነ። እስኻትኩም ጋዜጠኛታት እንታይ ኢኹም ትገብሩ ዘለኹም? ንህዝቢ ትግራይ ደይሰርሖ ዓወት ካበይ ተምፅሉ? ህዝቢ ትግራይ ጠፊእዎ ኣሎ ዓቕሚ ፀቢብዎ። ካልእ ድየለ ፅልኢ ቅርሕንትን ተዓሚፃ ጓል ተሰሪቑ ንብረትና ከምዚ ኮይኑ ፋብሪካታትና ዓንዩ ኣዴትና ተጓሲሳ ጓል 7 ዓመት ተቐቲላ ዶ ጓል 7 ዓመት ተቐቲላ ከመይ ገይራ ተቐቲላ? ቤተ ክርስቲያንና ዓንዩ እንድሕር ብሬን ኣሲርካሉ ዳ እዎ ጉልዑ ምብል መስጊድና ቅድሚ ነዚ ሰላም መስጊድ ድዕነኹም ንስኹም ኢኹም። ብሰነድ ተታሓዘሉ። ብሰነድ ድዕነኹም መስጊድ ናይ ኣስላም ንስኹም ኢኹም። ሰላማዊ መንገዲ ከሎ ሰላም ከሎ እንድዕነኹም ኣሎ። ሕጂ መስጊድ ዓኒ ናይ ነጋሽ ነው። ናይ ነጋሽ ከዓኒ፣ ናይ ኣኽሱም ከዓኒ፣ ናይ ዓድዋ ከዓኒ ኢድኩም እንዲ። ምኽንያቱ ብሬን ኢኹም ተተኽልሉ ዘለኹም። ኣይንእቱን ኢና ኣብ ሱሩ ከዓ ትብሉ ኣለኹም። ንወታደር ምእታው ዝኽእለ ብወታደር ይሕረድ ይቑረፅ እሱ እዩ። ወታደራዊ ትእዛዝ እዩ። ሓርድኹም ኣምሓርዎ ቆርፅኹም። ሻዕብያ ሓሪዳትና፣ ሻዕብያ ገለ ገይራትና። ንሕና ኣብ መሬትና ኢና ዘለና። ኣብ መሬትና ኣለና። ፍተዎ ፅልዎ። እንተ ደሊና ግን ንገብሮ ኢና። ግን ኣይንጀሃርን ኢና። እቲ ንስኻትኩም ትብልዎ ዘለኹም ግን ሓደ መሰረቱ ደየለ ዘይነበረ ዓወትን ጅግንነትን ንህዝቢ ትግራይ ኣይትንዝሕሉ። ኩናት ለይታዊ ትልሂት እዩ። ኣሉላ ተበገስ። ለይታዊ ትልሂት ትሽዓተ መዓልቲ እዮም ኣቦታትካ ሳዕሲዖም። ድሕሪ ትሽዓተ መዓልቲ ኣበይ ኣሎ ትግራዋይ ኢልካ ሕተት። ኣበይ ኣሎ ኣበይ ስብሓት በሎ። ኣበይ ኣሎ ኣበይ እዚ ኩሉ ኣእዛንና ቀዲዶሞ ዝነበሩ ኣቦታትካ ኣዴታትካ ኣበይ ኣሎ? ለይታዊ ትልሂት እዩ። ንኹናት ስለ ዘይትፈልጦ እንዳ ኢኻ ትግራዋይ ምስኪና። ትግራዋይ ኣበይ ኢኻ ተዋጊእኻ ኣሉላ? መን መን እዮም ክዋግኡ ርኢኻዮም? መዓሰ ኢኻ ርኢኻዮም? ኣበይ ኣለዉ እቶም ታሪኽ ዝበሉ? ኣበይ ኣለዉ እቶም ታሪኽ ዝሰርሑ? ናይ ሓሶት ታሪኽ ኣብ ትግራይ ካብ ኦሪት ዘፍጥረት። ኦሪጂን ንስኻ ድፋዕ ኣይተርእን። ካብ ኣነ ከበግሰካ ክእል እየ ኣነ። ካብ ደንበ ኤርትራውያን ደደቢት ከበግሰካ ክእል እየ። ኪድ ስጋብ ሽረ፣ ስጋብ ኣዲስ ኣበባ ድፋዕ ናይ ትግራይ ክተምፃለይ ትኽእል። መቃብር ናይ ሰማእታት ክተምፃለይ ትኽእል። ኣበይ ኢኻ ትግራዋይ? ናይ መን ታሪኽ ኢኹም ክትሰርሑ ዘለኹም? ደብረ ታቦር ተኾነ ታሪኽና እዩ። ሽረ እንዳስላሴ ተኾነ ታሪኽና እዩ። ዓዲ ዓሮ ተኾነ ናትና ታሪኽ እዩ። ኣበይ ኢኹም ተጋሩ ተዓዊትኩም? መራሕኹም ኤርትራዊ፣ ኣዛዚኹም ኤርትራዊ፣ መካናይዝኩም ኤርትራዊ። ኣበይ እቲ ናይ ትግራይ ዘሎ? እንተዝነብረኩም ቁሩብ ናይ ውትድርና ደኣ እሞ ገና ከይተበገሰ ደብረፅዮን ክንዕወት ኢና፣ ሓንፂፅና ወዲና ኢና። ዋ፣ እታ ኒኩለር ዝሓዘ ሰሜን ኮርያ ከምኡ ትብልን እያ። ውትድርና እንተትፈልጡ፣ ፖለቲካ እንተትፈልጡ። እዚኦም እዮም ኣቦታትኩም። ኣቦታትኩም ሽርሙጥና ናይ ቻይና ሰበይቲ መሲልዎም፣ ወይ ናይ ዓረብ ሰበይቲ መሲልዎም፣ ወይ ትግራወይቲ ኣምሓረይቲ ሰበይቲ መሲልዎም። ነዚ ኮይናስ እንታይ? ለይታዊ ትልሂት እዩ። ለይታዊ ትልሂት ንመን ኢኹም ትብልዎም? ነቲ ውፁዕ ህዝቢ ትግራይ፣ ነታ ድኻ ደለዋ። ንስኻትኩም በኮታትኩም ዲኹም ኣቦታትኩም ተገዚኡልኩም ኣብ ኣሜሪካ ገዛ ትነብሩ ኣለኹም? ኣብ ኣሜሪካ ትነብር ኣለኻ። ኣሉላ ሓደ መሃይምነት ዘየጥፈ እዩ። መሃይምነት ዘይብሉ ባዶ እኩብ መኻን ኣእምሮ እዩ። ምስኡ ደሎ ሓደ ሃውስ ዶ ገለ ኢኹም ትብልዎ? ሳዋ ከምዚኣ ተፍሪ ዶ? ሳዋ ንስኻ ተፍርዮ ትፈልጦን ኢኻ። እንታይ ትፈልጥ? ሳዋ ነቦኻ በዚ ትእቱ፣ በዚ ትፈልጦ ዲኻ? ኣፉ ሃ ኣቢሉ በዚ እታ ጋሕ ተብሎ ሳዋ። ሳዋ ከም ናትካ ሎቕላቒ ኣብዚ ስቕ ኢላ ተፍሪ ከይመስለካ። እወ። እዚኦም ከምዚ ዶ እስያስ ወታደራት ናትኩም ንሕና ከምቲ ናትኩም ኣይንቐትል ኢና። ንስኹም ኢኹም ወታደራትኩም ትቐትሉ። ወታደራት ናትና ብኽብሪ፣ ብፍቕሪ፣ ብሓድነት ንጸላኢኦም ጥራሕ እዮም ዝቐትሉ እምበር ነንሕድሕዲኦም ኣይቃተሉን እዮም። ዋላ ኣብ ታሪኽ ሰሚዕካ ኣይትፈልጥን ኢኻ። ወታደር ኤርትራ ነንሕድሕዲኡ ኣይቃታተል፣ መንግስቲ ኤርትራ ምስ ትረፍ፣ ዋላ ንሕና ሓሪቕና ብረት ኣይነልዕል ኢና፣ በትሪ ኢና ነልዕል፣ እቲ ብረት ኣቐሚጥና። ታሪኽ ናትና ከምኡ እዩ። ምኽንያቱ ብዲስፕሊን፣ ብዲሞክራሲ ወይ ከዓ ወታደራዊ ዲስፕሊን ተማሃርና ሰባት ኢና። ከምዚ ናትካ ኣይኮነን፣ ሰሪቕካ ወታደር ኣብዚ ንዓኺ በሎ፣ ንዓምሓራ በሎ፣ ንዓገጀማ በሎ፣ ከምኡ ኣይኮነን ወታደር ናትካ። ንስኻትኩም ሕጂ ኣብ ትግራይ ደሎ ዓወት፣ ኣብ ትግራይ ደሎ ዓመፅ፣ ናይ እንዳ መን ዓመፅ ኢኹም? መን ይዓሚፃትኩም? መን ይዓሚፅኩም? ኣነ ነዞም ኣብዚ ሃውስ ዶ ገለ መለ ትበሃሉ እንተተሓተኩም ጋዜጠኛታት ኣይኮንኩም ንስኹም። ሓደ ጋዜጠኛታት ኢልኩም ኣይትፅሓፉ። ኣክቲቪስት ኢልኩም፣ ኣክቲቪስት ኢልኩም ኣይትፅሓፉ ንስኹም። እስኹም ሰብ ረብሓ ኣንጻር ህዝቢ ትግራይ ደዓጠኩም እዮም። ሰብ ረብሓ ኣንጻር ህዝቢ ትግራይ ደለ ንህዝቢ ትግራይ ምስ ኣምሓራን ምስ ህዝቢ ኤርትራን ክተባእስዎ ለይትን ቀትርን ተሓድሩ። ወታደራት ኤርትራ ከምቲ ናትኩም ኮይኑ ኣሕዋትና እኮ እዮም። ፍንጫሕ መሰንግልን ሓደ ወታደር ክትሓሚ፣ ምሽ ክትሃርም፣ ክትሓሚ ከማን ደፍቅድ እዝኒ ይብልካ። ከምዚ ናትካ ዋና ደይብሉ ወታደር ከይመስለካ ሕና። ሓዊ ሓዊ ጨኑ ኣሕዋትና ንስኻ ክትሓምዮም ወይ ንስኻ ክትጸርፎም ዓቕሚ ይብልካ። እንታይ ዓቕሚ ኣለካ ንስኻ ወሪድካ? ንስኻ ብበርበረ ብድቁስ ዓቢኻ ሕጂ ደይትፈልጦ ገዛ ሰሪሕልካ እኮ ካዲ ሓወቦኻ ኣብ ኣሜሪካ ኮፍ ኢልካ ንህዝቢ ትግራይ ንሕና ንቃለስ ኣለና ግን እንታይ ትቃለስ ኣብዚ ትሕሱ? ሎማዓንቲ ከምዚ ገይሮም ትንተና፣ ሰሙናዊ ትንተና። ትግራዋይስ ንፖለቲካ ክትትንትን? ኣቦኻ 28 ዓመት ኣብ ሳሕል ነይርናዮ ፖለቲካ ኣይፈልጥን። ኣዴኻ 28 ዓመት ፖለቲካ ኣብ ሳሕል ነይርናዮ ኣይትፈልጥን። ትግራዋይ ትግራዋይ ኢኻ። ኣነ ምክሕቲ ንጽልኢ ኣይኮነን። ን28 ዓመት ዝመሃርናኩም ደየጽናዕኹምሲ፣ የኣይስኹም በዓል ኣሉላ፣ በዓል ሃውስ ዶ ገለ መለስ ናይ ፖለቲካ ትንተና፣ ናይ ጋዜጠኛታት ትንተና ኢልኩም ትትንትኑ። ዲድ ኢማጂን ኣቦታትኩም ኮይም ዞም ኣብ 9 መዓልቲ እተሳዕሩ። ኣቦታትኩም ኮይም ካብ መደቀሲኦም መን ኣትይዎም ኮ ይፈለጡና ንመቐለ ድሃድሙ። ኣቦታትኩም ኮይም። ኣበይ ዳሎ እቲ ፖለቲካ ናይ ኣቦታትኩም? ኣቦታትኩም ክቃለሱ ደቂ ደቢት ተባሂሎም ልዕሊ 50 ዓመት፣ ልዕሊ 60 ዓመት ነዚ ወለዶ ናትኩም ሙሽሙሽ ወለዶ እዩ፣ ባዶ ወለዶ እዩ። ንሕና ግን ጀጋኑ ኢና ነርና። እቶም ጀጋኑ ኣቦታትካ ድበሃል እዮም ካብ ኣዲስ ኣበባ ብለይቲ መፂና ችዱ ገዛኹም ኢልና። ፍተወ ፅላይ ናትና ታሪኽ ትግራዋይ። ችዱ ገዛኹም ኢልና። ናበይ? ኪድ! ውፃእ! ምኽንያቱ ኣብ ኣዲስ ኣበባ ንሕና ኢና ታሪኽ ሂብናኩም። እታ ታሪኽ ከዓ መንጢልናኩም። እታ መፍትሒ ሂብናኩም፣ መንጢልናኩም። እዚ 150% ቋሓሞ ክትቁሕሞ ፈቲኻ ከይፈተኻ ታሪኽና እዩ። ባዕልና ኣቲናኩም፣ ባዕልና ካብ ቁልቁል ኣፍኩም ኣውፂና ንዓድዋ ሰዲድናኩም። ኣብኡ ኸ ሰላም ጌርኩም ንበሩ። ብሕጊ ተማእዘዙ። ኣይንምእዘዝን ኢና። ኩናት ክንውልዕ ኢና። ዋ። ኩናት? እወ። ምስ መን? ምስ ኤርትራ። ብኸመይ? ኣፅዋር እኒአና እንዲ ኒኩለር። ናበይ? ነስመራ። ኣስመራ ሎማዓንቲ ኣርባዕተ ሽዱሽተ ኒኩለር ከይዱ። ሎማዓንቲ ንኣስመራ እዚ ንምዕራብ ገፁ ሰጊርዎ። ብኒኩለር እኮ ንሕና ሃብታማት ኢና፣ ፍሉጣት ኢና። ትግራዋይ ከመይ ኢልካ ኒኩለር ትኮስ ኣይትፈልጦን ኢኻ። ኣበይ ከም ዝወልቕ ከማን ኣይትፈልጥን። ሓንቲ በጊዕ ኣይቀተልካን ኣብ ኤሪትራ። በጊዕ ትፈልጣ? ሓንቲ በጊዕ ኣይቀተልካን። ምኽንያቱ ኣይትፈልጦን ኢኻ። እንታይ ትፈልጦ ብዘይካ ብገንዘብ መፂኡ ናይ ቻይና ድዩ ናይ ኣሜሪካ መፂኡ ተኩስ ጥራይ ትብልካ። እዚኣ ድያ እታ ናይ ትግራይ? እታ ጅግንነት እዚኣ ድያ? ነዚ ንሕና ንስኻትኩም ዝፀበኹሞ ካብ ውድብ ሕቡራት ሃገራት ሓገዝ ክትረኽቡ፣ ብላዕሊ ኸ ንሕና ኒኩለር፣ ካባኹም ንላዕሊ ኒኩለር ኣለና፣ ካባኹም ንላዕሊ ሰብ ኣልቦ ነፈርቲ ኣለና፣ ካባኹም ላዕሊ ወታደራዊ ኣዘዝቲ ኣለውና። ከምኡ ግን ኣይኮንና ንሕና። ከይረኣኻና ካብ ኣዲስ ኣበባ ሓኒቕና ጉሒፍናካ፣ ከይረኣኻና ኸዓ ንዓኻ ካብቲ ስልጣን ዓድዋ ጉሒፍና፣ ገሊኦም ዝበልዖም፣ ገሊኦም ዘይተቐብሩ ኣለዉ ኣቦታት። ከይቀበሮም ኣብሎ በዓል ኣቦኻ መን እዩ? እዚኦም እዮም እቶም ታሪኽ ናትካ። እምበኣር ኣስመራ እንዳደብደብካ ሲ ኣይ ትግራዋይ ቀሲንካ ክትነብር ኢልካ ከምዚ ኢልካ ትሓድር። ዋታ ኣይትሓስቡ እንዲኹም ኩልተ። ወተሃደራት ኤርትራ ዘሚቶምና፣ ወተሃደራት ኤርትራ ቀቲሎምና። ዋ፣ ኣደ ኤርትራ ክትቀትላ ብላዕሊ ብሰማይ 300 ክብደት ደሎ፣ 400 ክብደት ደሎ ኢልካ እንዳሰደድካስ ናይ መን ኣደ ደኣ ክትቀትል? ናይ መን ዓዲ ደኣ ክትዕኑ? ናይ መን ፋብሪካ ደኣ ክትዕኑ? ኣይትሓስቡን ዲኹም ከቁርብተይ? ይቕሬታ ክትሓትሉ ዝግባኣኩም ንስኹም ኢኹም። ተጋጊና ክትብሉ ዝግባኣኩም ንስኹም ኢኹም። እስኹም ግን ንህዝቢ ኤርትራ እንታይ፣ ንህዝቢ ትግራይ እንታይ ትገብሩ? መሽኩም ጽልኢ ትዘርኡ። ባዕልኹም ተኩስና ሃሪምናኩም ኣስመራ ጀጋኒና ትብሉ። ባዕልኹም ኸኣ መጺኹም ቀቲልኩምና ትብሉ። እንድሕር ትቐትሉና መጺኹም ደኣ እንታይ ኢና ክንገብረኩም ደሊኹም? ብግንባርኩም ኣይኮነን ወላ ብኽሳድኩም ትቁረጹ እምበር። ስቕ ኢልካ ድኣ ኣሎ፣ መጸወታ ድዩ ኣሎ? እምበኣር እቲ ንስኹም ትሰድዎ ዘለኹም ማይ፣ ማይ ኣይሂ ኢኹም ሰዲድኩምና ናብኡ ማይ ክትዝንብ። ንዓዲ ሃሎ፣ ነስመራ፣ ንኻልእ ካልእ ከባቢታት ንዓዲ ዃላ። ስለዚ ሕሰቡ ቅድም። ንስኻትኩም እቲ ትገብርዎ እቲ ገበን፣ መጀመርያ ናትኩም ገበን፣ ቅድም ንህዝብኹም እንታይ ገበን ጌርኩምሉ? ዘየለ፣ እቲ ዝገብርዎ፣ እቲ ትዛረብዎ ዘለኹም ሓደ ንሕና ንፍጽሞ ሰባት ኣይኮናን። ትግራወይቲ ዳ ኣይንጋሰስ፣ ንትግራወይቲ ክንጋሰስ ሓሲብና ኣይንፈልጥ። ንኣሕዋትና ኣለዋ፣ ንሓዊ ሓዊ ጨንዋ። ሓመሬት ኣሕዋትና ኣለዋ፣ ንዐን ከማን ግዜ ይርከብናሉን። ኣብ ምክልኻል ሃገር ኣሎ ሰራዊትና። ንዐን ከማን ግዜ ይርከበሉን። ኣብ ዓመት ሰለስተ ቆልዓ ክትወልዱ ከለኹም ንስኹም፣ ንሕና ኣብ 10 ዓመት ሓደ ቆልዓ እዩ ዝወልድ ወታደር ናትና። ኣይርከበሉን። ኣብ ምክልኻል ሃገር ኣሎ፣ ኣብ ምህናጽ ሃገር ኣሎ። ንስኹም ካልእ ዓለም ኢኹም። ኣብ ዓመት ንስኻትኩም ሰለስተ ቆልዓ ኢኹም ትወልዱ። እተን ኣዴታትና ኣብኡ ዘለዋ ከማን ሰብኣይ ዘይረኸባስ ናትኩም ኣንስቲ ኢሎም ቆጺሮም፣ ዘን ትማሊ ዝረኣየን ኣንበጣ ድጎያ ደይኮና ኣዴታትኩም? ሳሙና ድበሃል ተሓጺበን ዘይፈልጣ። ኣይኮነን ንዐን ክትጋሰሰንስ ናብ ጥቐአን ክትከይድ ደይትኽእል። እዚአን ድየን ኣዴታትኩም? ነዚአን ተጋሲስልና ትብሉ? ንሕና ኣወል ከምዚ ናትኩም ኣይኮናን። ነዴና ኣይንጋሰስን ኢና፣ ኣዴታትኩም ትጋሰሱ ንስኹም ኢኹም። ንደቅኹም ትጋሰሱ ንስኹም ኢኹም። እቶም ኣክቲቪስት፣ እቶም ጋዜጠኛታት ትበሃሉ ኢኹም፣ ክትፈልጥዎ ዘለኩም። እቲ ባዕልኹም ዝገበርኩሞ ናይ ኣቦታትኩም ድኳን ትሰርቁ ንስኹም፣ ናይ ኣዴታትኩም ንብረት ትሰርቁ ንስኹም፣ ብኻራ ትሓርዱ ነንሕድሕድኩም ባዕልኹም። ገረብ ብሓኽላይ ኣብ ዓድኹም ዘሎ። ባዕልኹም ኣብቲ ማስ ሜድያ ተዛሪቦም ኣለዉ። ድኳን ናተይ ድኳን ኣቦይ ወደይ ክሰርቆ ጸኒሑ ይብለኩም ትግራዋይ። እዎ ሰርቆ። ትግራዋይ መድሎ ተረኺቡላ። ስለዚ ንስኹም ግን ጸላእቲ ናይ ትግራይ ኮንኩም ዘየለ ጅግንነት፣ ዘየለ ዓወት፣ ዘየለ ዝና ንምንታይ ኢኹም ትዛረቡ? ኣነ ነታ ኣሉላ መን ኢኻ ትበሃል? ሃይለንቻ ኢሉ ትበሃል ከዓ ስም ደኣ ክብርኹም ከይኮነኩም እምበር እንተዝሓተኩም ኣይትምልሱን ኢኹም። ኣየናይ እታ ትግራይ ጅግንነት ኣለዋ ትበሃል? እስከ ኣበየነይቲ እያ እታ ጅግንነት ተሰሪሓ? ጅግንነት ከ እንታይ ማለት እዩ? እዚ ናይ ዘየለ ዝና ገልምለ ዝና ዝበሃል ትግራወይቲ ደይብላ። ንዓኹም እንድያ ወሪዳ። ንስኹም ኣብ ምዕቡል ዘመን መጺኹም ዘይማዕበልኩም፣ ኣብ ምዕቡል ዘመን መጺኹም ዘይተቐየርኩም፣ ንስኻትኩም ከማን ኣብዚ ሜስ ሜድያ እንዳተዛረብኩም ስልጥናት ደይኮንኩም፣ እታ ኣብ ዓድዋ ድያ ኣብ ሽረ ተደርብያ ዘላ ዲኹም ስልጥን ክትወልድ ከመይ ኢልካ ድሕሰብ? ትግራዋይ ኣብ ኣሜሪካ ኮፍ ኣብሎ ትግራዋይ እዩ፣ ኣብ ካናዳ ኮፍ ኣብሎ ትግራዋይ እዩ፣ ቀሺ ግበሮ ትግራዋይ እዩ፣ ጀነራል ግበሮ ትግራዋይ እዩ። ብዘይካ ህድማ ካልእ ዋጋ ደይብሉ እዩ። ብዘይካ ሓሶትን ስርቅን ዝምታን ምንዝርናን ካልእ ዋጋ የብሉን። እዚ እዩ ታሪኽ ናይ ትግራይ። ሓንቲ ዋልቀተይቲ ሰብኣያ ወይ ኣምሓረይቲ ሰብኣያ ኣብ ቅድሚ ሰብኣያ እንድሕር ተጋሲሱ ጀነራል ወሃብ ናይ ትግራይ። እዚ ርኡይ ነገር እዩ። ጀነራል ወሃብ፣ ምኽንያቱ ሰይቲ ሰብኣይ ስለ ዝተጋሰሰ። ጀነራል ወሃብ። ንጓሉ ወይ ነዲኡ እንድሕር ተጋሲሱ በቃ ጀነራል ወይ ከዓ ኮነሬል ወሃብ። ወይ ተቐሽኻ ጳጳስ ኢሎም ህብዎ። እዚ እዩ እቲ ናይ ትግራይ ታሪኽ። ስለዚ እቲ ንስኻትኩም ትነዝሕዎ ዘለኹም ቀዳሞት ንስኻትኩም ጸላእቲ ህዝቢ ትግራይ ኢኹም። ንህዝቢ ትግራይ ኣምሓራ ከምኡ ገይሩ ኣይቀተሎ፣ ከምዚ ገይሩ ኣይዓመጾ፣ ከምዚ ገይሩ ኣይበደሎ። እዚ ትብልዎ ዘለኹም ወታደር ናትና ሽዱል ይኹን ዘይሽዱል ጅግና ወታደር ናትና ኣብዚ ከምዚ ናትኩም ከለብለብን ሸርሙጥመጥን የለን። ንህዝቢ ትግራይ ግን ካልእ ዘርኢ ኣይትዝርእሉ። ዋላ እቲ ንስኹም ትዛረብዎ ዘይሰምዕዎ ከይመስለኩም። ዘየለ ጽልእን ቅርሕንትን ንስድራኹም ኣይትዝርእሉ። ቅተል ኢልካዮም ዝቐትሉ ዶ ስቕ ኢሎም ዝቐትሉ ዶ ተረኺቦም ካብ ወዲ 7 ዓመት ናትኩም ታሪኽ እዩ። ኣብ ናትኩም ስዋኣትን ኣብ ናትኩም ምሩኻትን ዝረኸብናዮ ታሪኽ እዩ። ካብ ወዲ 5 ዓመት እዩ። ሕጂ 2 ዓመት ወሲኩምሉ። ካብ ወዲ 5 ዓመት ኤርትራዊ ወዲ ተባዕታይ ሕረድ ዝብል ናይ ትግራይ እዩ። ኣብ ነፍሲ ወከፍ ምሩኽ ናይ ትግራዋይ ዝርከብ ነበረ ደብዳቤ። ኣብ ነፍሲ ወከፍ ናይ ትግራዋይ ዝሞተ ዝርከብ ነበረ ደብዳቤ። ንስኻትኩም ተገምጢልኩም ነዚ ተንብቡሉ ነቲ ህዝቢ? ናትኩም እዩ እዚ። ኣዴታት ምግሳስ ናትና ንሰደልኩም ኣለና ብሰነድ። ነዴታትና ንጋሰስ ኣይኮንናን ንሕና። ነዴታትና ኣይንጋሰስን፣ ኣይባህልናን እዩ፣ ኣይታሪኽናን እዩ። ብኸምኡ ኸ ኣይትፈልጡና። ምሩኻት ዶ ከምዚ ንቐትል ዶ ከምዚ ገይረ ንኸምኡ ይኮንና ንሕና። ንምዉት ኣይንቐትልን ኢና። ንምዉት ስትረፍ ዋላ ክቐትለና እንድሕር መፂኡ እንተማሪኽና ኣይንቐትልን ኢና። ካብ መዛበ ክልተ ግዜ መፂኡ ኣይቀተልናዮ፣ ኣይሃረምናዮ፣ ኣሲርናዮ ጥራይ። ምሒርናዮ መፂኡ ኣሲርናዮ። ካልኦት ምሩኻት ናትኩም ከ ከምኡ። ንስኻትኩም ግዳይ ኣበይ ናይ የለ ዓለም ናይ ውትድርና ኣለኩም እዩ። ካልእ ንብረት ክዘምቱ ይቐትልዎም፣ ንብረት ክዘምቱ ይቐትልዎም። እንታይ ናይ እንዳመን ንብረት ኢና ንዘምት? ሓደ ጅግና ናትኩም ንኹሉ ሰራዊት ናትና ወዲእዎ እዩ። ኣበይ ኢኹም ረኺብኩም? ኣበይ ረኺብናያ እቲ ንብረት ናትኩም? ሎምዓንቲ ክንድዚ ሰራዊት ደምሲስና፣ ክንድዚ ሰራዊት ደምሲስና፣ ክንደይ ድዮም እቶም ሰራዊት ናትና? ኣረግቶት እዮም ዶ የብሎምን? ወላ ሓንቲ የብሎም ዶ? ስኒ የብሎም ዶ? ገለ ዶ? ብስኒ ድዩ ድዋጋእ ትግራዋይ ምስኪን? ደንጎላ እዮም ዶ? እንታይ ደንጎላ ማለት? ደንቆሮ ትግራዋይ ደንጎላ ንስኻ ተተዛረቦ ዘይትፈልጥ ትግራዋይ ደንጎላ ንስኻ። ተጋሩ ኢኹም ደንጎላታት። ንህዝብኹም ከዓ ብዘይካኹም ጸላእቲ ዝበሃል የብሉን። ጅግንነት ኣብ ትግራይ ኣይነበረን፣ የለን፣ ኣይትዛረቡ። ኣብ ትግራይ ዝኾነ ዓወት ናይ ኲናት የለን፣ ብሕጂ እውን ኣይክህሉን እዩ። ጽልእን ቅርሕንትን ኣይትዝርዕሉ ንህዝብኹም። ርግጸኛ እየ፣ እዚ ኩሉ ትዛረብዎ ዘለኹም ንዓኹም ነቲ ዝነበረ ናይ ገዛኹም መኽፈሊ ገዛ ክራይ፣ ነቲ ገዛኹም ከይዕጾ፣ ነቲ ህዝብኹም ጠለብ ክትረኽቡ ተዘይኮንኩም ንህዝቢ ትግራይ ሓልዮት ኣይኮንኩም ንስኹም። እስኹም ኣይኮነን እቲ ኣብ ስልጣን ዝነበረ ስርዓት ዓድዋ ሓላይ ኣይኮነን ንህዝቢ ትግራይ። ንህዝቢ ትግራይ ኣብ ዓደዳ ጥሜትን ድኽነትን ጽልእን ቅርሕንትን ገዲፍዎ ከይዱ። ሽም የብሉ፣ ታሪኽ የብሉ፣ ጠፊኡ። ካብ ናይ መንግስቱ ሃይለማርያም ዝኸፍእ ኣጠፋፍኣ። ስም ናይ ትግራይ የለ፣ ታሪኽ ናይ ትግራይ የለ። ቻው። ፓርቲ ወያነ ናይ ትግራይ የለ፣ ዋላ ብሕጂ እውን ክህሉ ኣይክእልን። ንፋስ ትፈልጥዎ ዲኹም? ከምዚ ንፋስ፣ ከምዚ ቡቕቡቕ ንፋስ እሞ ፈትንዎ፣ ብኡ ከምኡ እዩ ናይ ትግራይ ስርዓት ተወዲኡ። ሕጂ የለን። ኣብ ዓድዋ ከምዚ ኣሎ፣ ኣብ ሽረ ከምዚ ክትከይድ ኣላ ዶ? ከምዚ ተገይሩ ዶ? እዚ ነብስኹም ኣይተታልሉ። ንህዝብኹም ከዓ ደየለ ነገር ኣይትበሉ። ኣብዚ ክንደይ ለዋሃት ኣዴታት ኣለዋ ምሳኹም። ሓቂ ዝመስለን። ናትና ሚድያ ትዛረብ ኣላ። ወይ ሓቆም እዮም ሎማዓንቲ። ሃይለ ሚካኤል ዶ ገብረ ሚካኤል ተዛሪቡ፣ ኣረጋዊ ዶ ቆሪቆስ ዶ ቀሺ ተዛሪቡ። እዚኦም ኩሎም ባዶ እኩብ እዮም። መኻናት ኣእምሮ እዮም። ንህዝብኹም ኣይተታልሉ። ስርዓት ትግራይ የለ፣ ብሕጂ ክህሉ ይክእል እዩ። ጅግና ትግራዋይ የለ፣ ብሕጂ እውን ክህሉ ይክእል እዩ። ኣብ ትግራይ ዝኾነ ወተሃደር የለ፣ ብሕጂ እውን ክህሉ ኣይክእልን እዩ። እዚ ቅበጹ፣ ንቐጹ። ታይምል ታይገር ጌርኩም ሕሰቡ። ታይምል ታይገር ስጋዕ ሕጂ ኣብ ዘለዎ ኣነ ደደንጉጽኒ ከምዚ ናትኩም 20 ዓመት ዝጠፍአ ስጋዕ ሕጂ ስሪላንካ ገንዘብ ኣዋጽኡ። ንመን? ንታይምል ታይገር። ታይምል ታይገር እኮ የለን፣ ካብዛ ዓለም ተደምሲሱ እኮ። ከም ሰዳም ኮይኑ፣ ከም መሓመድ ቀዛፊ ኮይኑ እኮ እዩ ታይምል ታይገር። ናይ ታይምል ታይገር ገንዘብ ኣዋጽኡ። እስኹም ከዓ ገንዘብ ተዋጽኡ። ንመን? ነቲ ጅግና ሰራዊትና ትብሉ። ናይ እንዳመን ሰራዊት? ሰራዊት ዝበሃል የለን ኣብ ትግራይ። ናይ እንዳመን መንግስቲ? መንግስቲ ዝበሃል የለን ኣብ ትግራይ። ኣብ ገዳም መስቀል ሕጂ እንዳተረኸበ ኣቦኹም እቲ ጅግና ጀነራል ዶ እቲ ጅግና ገለ ትብሎስ ናይ እንዳመን ገንዘብ ኢኹም ክተዋጽኡ? ነቲ ህዝቢ ትግራይ ኣይተሻዕሽዎ። ጸላእቱ ኣይትኹኑ። ክትልምኑ ብኻልእኹም ለምኑ። ሓሶት ዓወት ደምጽእ ነይሩ ተትኸውን 28 ዓመት ሓሲኹም እዮም ተጋሩ። ንዓለም እዛና ቀዲድኩማ፣ ንጻዕዳ ኣዳናጊርኩማ፣ ንብጫ ኣዳናጊርኩማ፣ ንጸሊም ኣዳናጊርኩማ። ኣብ መወዳእታ ግን እቲ ሓሶት ሓሶት እዩ። ስለዚ ካብ ባዶ እኩብ እንታይ ይጽበ? ባዶ እኩብ ኢኹም ንስኹም። ኣነ እዚ ብዛዕባ ፖለቲካ ትንተና ክትንትን፣ ሎማዓንቲ ዕድም ኣለኒ ገለ ናይ ምንታይ ክትትንትኑ? ካበይ ኢኻ ኣምጺኻ ትግራዋይ ክትትንትን? ብዛዕባ ምንታይ ኢኻ ክትትንትን? ብዛዕባ ፖለቲካ? እንታይ ትፈልጥ ኢኻ ፖለቲካ? መን ኣምሂርካ? ዋላ ኣቦኻ ንሕና ኣብ ሳሕል ምሂርናዮም ዘይተፈልጡ ኣቦታትካ እዚኦም ዶ ኣይኮኑን? ዘርፎር ናብ ኣፍንጫኦም እንዳኣተዉ እዚኦም እቶም ፖለቲከኛታት ናትካ? ብዘይካ ጽልእን ቅርሕንትን ጸርፍን ሰብ ፖለቲከኛ ኣሎ ድዩ ትግራይ? ስለዚ መጀመርያ ንስኻትኩም እቲ ጽልእን በደልን ትዘርእዎ ዘለኹም ኣብ ህዝቢ ትግራይ ኣምሓራ ከም ዝበደሎ፣ እነምሓሩ ዝበደሉ ንስኹም ኢኹም። ኣቦታትኩም እቶም ንዓኹም ዝለኣኹኹም ነቶም 20 ዓመት ዝሓለዎም ቀቲሎሞም ኣብ መደቀሲኦም። መን እዩ በደለኛ? ንስኻትኩምን እቶም ኣብኡ ዝነበሩ ወታደራትን። ስለዚ ሕጂ ወታደር ኣምሓራ እንታይ ገይሩ? ዋላ ሓንቲ። ንምንታይ በደለኛ ትገብርዎ? ንምንታይ ዓማፂ ትገብርዎ? ንስኹም እንዲኹም ዓሚፅኩሞ። ቀታሊ ንስኹም እንዲኹም ቀቲልኩሞ። ንምንታይ ቀታሊ ትገብርዎ? ወታደር ኤርትራ ደብዳብ ገይሩ ከምዚ ገይሩና፣ ኣብ ሑመራ ደብዲብና፣ ኣብ ከምዚ ገይሩ ዶ ሸራርሙ? ኣስመራ ናይ እንዳመን ሮኬት ድዩ ከይዱ? ያባ ኣብ ኣስመራ ዘሎ ሮኬት ሲ ንሕና ኸዓ ማይ ጌርና ክንክዕወልኩም። ናትና ደኣ እኮ ፍልጥቲ እያ። ዓስ ንብለክን፣ ክር ንብለክን፣ እንተ ኣቢኽን ከኣ ብግንባርክን። እዚ ናይ ነፍሲ ወከፍ ኤርትራዊ እዩ። ግደፍ ንብለካ፣ ዓቕሊ ግበር ንብለካ፣ ግደፍ ንብለካ። እንተ ኣቢኻ በዚ ነፍሲ ወከፍ ናትኩም ወታደር በዚ ይድረብ። ፈትዩ ጸሊኡ። ሻዕብያ ከምኡ እያ ትሃርም። ወስተይላ በዚ እያ ተእቱ። ስቕ ኢላ ዋላ ገለመለ ሸጣጢፋ ኣይትቐትልና። በዚ ፍተዎ ጽልኣዮ፣ በዚ ኢኻ ደኣ ትወቅዕ። ስለዚ ኣብ ኣስመራ ዘላ ኣደ ንስኻ ክተብክያ፣ ኣብ ትግራይ ዘላ ኣደ ኸዓ ክትስሕቕ፣ ወርቂ ገይራ ገለመለ ክትብል ዝሰረቐቶ ገንዘብ። ከምኡ እዩ። ኢድከ ቤዛ ዝበሃል ኣሎ። ንሕና ቅድም ንስኹም ደብዲብኩምና፣ ንሕና ግብረ መልሲ እንተሃብና እንታይ ሓጢኣት ኣለና? እዎ፣ እንታይ ሓጢኣት ኣለዎ ወታደር ናትና ግብረ መልሲ? ካልኣይ፣ ባድመ ናትና እዩ። ከምዚ ናትና እዩ። እንዳሊሎ ምላሽ ናትና ኢለኩም ኣለኹ ኣነ ኸዓ። ናትና እዩ። ብገንዘብና ከፊልናሉ፣ እንዳ ሊሎ ምላሽ ናትና እዩ። ካርታ ናትና እዩ። ናይ 1900 ናትና እዩ። ትግራዋይ ኪድ ሕጂ ሰብኣይ ተኾንከው። ኪድ፣ እወ። ስጋብ ዕርዲ ማቴዎስ ናትና እዩ። ስጋብ ጥጥ ሸርብ ናትና እዩ፣ ሸርብ ናትና እዩ። ሸርብ ናትካ ኣይኮነን። ኪድ ስጋብ ዓፅረጋ ናትና እዩ። እንታይ ኣለካ ትግራዋይ? ሓረስታይ ርባዕ ኮንካ መፂኻ? እወ። ምስ ዝነበረ ቡኮ ቦታ ተጠቒምካ? እወ። ናትና እዩ። ምዕራብ ኣድያቦ ትብል የለን፣ ኣድያቦ ዝበሃል ናትካ ኣይኮነን። ኣድያቦ ከይድካ ብዓዲ ዓረብ ንላዕሊ እዩ ኣድያቦ ዝበሃል። ቆንዳፋት ዓጋመ። ንስኹም ኣብ ደይኮን ነገር ንዓና ትእትውና፣ ንሕና ንገድፎ ንደሊ፣ ንስኹም ከኣ ኣብ ደይተኾነ ትእትውና። እንታይ ኣፍልጦ ኣለኩም እዩ? ፖለቲካ ክትትንትኑስ በዓል ንስኻትኩምስ ኣይኮነንሲ። ትፈልጥዎ ትዛረብዎ ከማን ደይትፈልጡ። ደየለ ጅግንነት፣ ደየለ ታሪኽ፣ ደየለ ገለ፣ ደየለ ወታደር ከምዚ ድሓርድ፣ ከምዚ ድቐትል። ትግራዋይ ምቕታል ኣይኮነን ከም ስጋ ክትምተር ግባእካ እዩ ብዝገበርካዮ። ከምኡ ግን ኣይኮነን መንግስትና። ብሓቂ ለዋህ መንግስቲ ኣለና እምበር ከምዚ ናይ ኮሚደረ ትግራዋይ ክትምተር ግባእካ እዩ። ብሓቂ እየ ድብለካ፣ ከምዚ ጌርካ ክትምተር ዝግባእካ። ካህንኩም ሰራቒ፣ ካህንኩም ሓሳዊ፣ ኣቦኹም ሓሳዊ፣ ኣጆኹም ሓሳዊ፣ ንስኻ ሰራቒ፣ ኣቦኻ ሰራቒ፣ ኩልኹም ሰረቕቲ። ታሪኽ ኣልቦ። ስለዚ ጻድቃናት ኮንኩም ግን ሕጂ ነቲ ደሎ ህዝቢ ሕራይ ካብዚ 10 ሚልዮን ትብልዎ 1 ሚልዮን ውጹዕ ህዝቢ ንዕኡ ሓዊ ትኽዕሉ ኣለኹም ሕጂ። ሓዊ ትኽዓውሉ። ወታደር ናትና ዝዓመፀ የለ፣ ወታደር ናትና ዝወሰዶ ሸሓን የለ፣ ወታደር ናትና ዝተጋሰሰ የለ፣ ወታደር ናትና ዝቐተሎ የለን። ኣብ ልእላዊ መሬትና ግን ሃመማ እንተመፅኡ፣ ጫቑት እንተመፅኡ ትግራዋይ ምንጠል ክሳዱ። ፍተዋ ፅላያ እዚኣ። ጠልቀፍ ተልካ ብክሳድካ ትምተር። እቲ ሽዱል ዝበልካዮ በዚ ብሴፍ ሓርደካ። እቲ ትግርኛ ዝበልካዮ በዚ ብክሳድካ ቆርፀካ። ቀብጠርጠር ዝበሃል የለን። ተቐባጢርካ ምንባር የለን። ፍተዎ ፅላዮ። ሃገረ ሰማዕታት ብሃመማን ብድዲትን ትውረስ ኣይኮነትን። ኣብ ናትኩም ዓዲ ከይድና ግን ንሕና ኣዴታትኩም ኣይንጥንቅፍን ኢና፣ ክብሪ ኣለና። ኣብኡ ከይድና ወስ ጠንቀስ የለን፣ ሕጊ ኣለና። ብወታደራዊ ዲስፕሊን ተመርሐ ወታደር እዩ ዘለና ንሕና። ተበገስ ተልካ ዝብገስ፣ ኢድካ ከይተንብር ተልካ ኢዱ ዘየንብር፣ ስነ ስርዓት ዘለዎ ብዲስፕሊን። ሳዋ ትብሎ ዘለኻ፣ ደንጎላ ትብሎ ዘለኻ፣ 10 ዓመት ወታደራዊ ስጋዕ ኣፍንጮም ዝተምሃሩ እዮም። ንትግራዋይ በዚ እትወሉ ተልካ፣ በዚ እዝኑ እትወሉ ተልካ፣ በዚ እዝኑ እቲ ወታደራዊ ታዕሊም ዝወሰደ እዩ። እወ፣ ቅዲ ኲናት፣ ሓያል ስነ ኣእምሮ ኣቋውማ፣ ፖለቲካዊ ንቕሓት ዝወሰደ ወታደር እዩ። ስቕ ኢልካ ኣይኮነን። ካብ እምባ ናብ እምባ ዝነፍር ከም ኣቦታት እዩ። ኣርካናት ገድሊ ነዚ ኩሉ ሳሕል ካብ እምባ ናብ እምባ እንዳዘለሉ ኣሱሳት ቅዕም እዮም ንባጽዕ ሓራ ደውጹ ኣቦታትና። ሑመራ ደምሲሶም እዮም ሽረ ነቦታትካ በዚ ብግንባሮም ዘእትዉ ኣቦታትና። ክትፈልጦ ጸቢቅካ እቲ ታሪኽና። ስልኩም ቦጣዕ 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 ኢልኩም ነቲ ሰብ ነቲ ህዝብኹም ግን ጽልኢ ኣይትዝርእሉ። ንሕና ኣብ ከምኡ ዓለም ክንኣቱ ይንደሊ ኢና። ካልእ ኣክቲቪስት ከኣ ኣለኹም፣ ሓደ ክልተ ኣክቲቪስት። ኣክቲቪስት መጀመርያ ኣይትፈልጥዎን ኢኹም። ምሳኦም ምስቶም ኣብኡ ከለኹም ክሕውሰኩም እቲ በዓል ኣሉላ ኣክቲቪስት እንዲኹም ተባሂልኩም ንስኹም ከኣ እስኻትኩም ሓደ እቲ ትዛረብዎ ዘረባ ጸርፊ፣ ሕርቃን፣ ብኽያት፣ እዚ ኣብዚ ኣላትኩም ናይ ሓዘን እንታይ እያ እንድዒ ኣነ ይፈልጣ ኩሽፍ ድያ እዚኣ ንምንታይ ናይ ሓዘን ድያ ገለ ኩልኹም ኣብዚ ገይርኩም እንታይ እዚ ሓዘን ናይ ሓዘን ምልክት ድዩ ናይ ጅግንነት እዩ? ናይ ሓዘን ደኣ እሞ መዓስ ሕዘን ኮይኑ ዝተበገስ ናይ ጅግንነት ተኾይኑ ካብዚ ምኾንካ መዓስ እሞ ካራባታ ደኣ ትኣስረላ ኣብዚ ኾንካ ናይ ኩሽፍ ናይ ሓዘን ተኾይኑ ካብ ትሓዝን ተበገስ። ኣየር ጥርንፍ ጥርንፍ ኣቢልካ ኣብ ኣሜሪካ ዘለኹም ብምስም ኤርትራውያን ዝኣተኹም 1 ሚልዮን ትኾኑ ተበገሱ። ተበገሱ፣ እንታይ ጸገም ኣለኩም? ንሱዳን ትኸዱ፣ ካብ ሱዳን ከኣ ሱዳን ኣኽዋኒን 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 እዎ ኣኽዋንኩም እዮም ኪዱ። ንሱዳን ኪዱ። ኣነ እቲ መገዲ ክሕብረኩም ቀሊል እዩ እንድሕር ክትከቱ ደሊኹም። ናይ ሓዘን እንተኾይና ከኣ እንድሕር ሓዚንኩምስ እንታይ ዘጻርፍ ኣለኩም? ስለዚ ኩላኹም እቶም ኣብዚ ዘለኹም ኣክቲቪስቲ ወይ ከኣ እቶም ጋዜጠኛታትን መራሕቲ ሃይማኖትን ኣብዚ ናይ ሰሙን ኣነ ትዕዝብተይ ዝወሰድክዎ ቀዳሞት ጸላእትን ንስኻትኩም እዮም ንህዝቢ ትግራይ ጸላእቱ። ዘየለ ታሪኽ ተንብቡ፣ ዘየለ ኣብ ታሪኽ ሎማዓንቲ ዘይተዋዕለ ኣብ ትግራይ ትዛረቡ፣ ንህዝብኹም መልእኽቲ ተመሓላልፉ። ትግራይ ኣብዚ ሰዓት እዚ እንታይ ትመስል ኣላ እንድሕር ትብሉኒ፣ እቲ ኲናት ጠጠው ኢሉ፣ ኲናት ዝበሃል የለ፣ እዚ ትብልዎ ዘለኹም ኲናት ዓሪፉ፣ እቶም ሓደ ክልተ ኣብ ደደለዎ ከይዶም ከኣ ይእረዩ ኣለዉ። እዚ እዩ ዘሎ እቲ ካልእ። ካልእ የለን ኣብ ትግራይ። ውግእ ኣሎ፣ ድፋዕ ኣሎ፣ ከምዚ ጸኒሖም፣ ኣብ በረኻታት ወጺኦም፣ ሓደ ኣምሓራይ መሊሱልኩም ኣሎ። ኣብ ከተማ ተለዉ ድቐርብ የለን፣ ቀይሕ ላይን እዩ፣ ነዚኣ ዝረገጸ ክጠፍእ እዩ። እወ፣ ንጽበዮም ኢና እኮ ደለና፣ ሃዲሞም እኮ ከይዶም ምስ ፈለጡና። እዚ ንነብስኹም ኣይተታልልዎ። ሓደ ንፖለቲካን ንወታደራዊ ኲናትን ኣይትፈልጥዎን ኢኹም ተጋሩ ዘብለኒ ካብዚ። እዚኦም እዮም ኣቦታትኩም። በዓል ደብረጽዮን እንዳ 20 ዓመት፣ 30 ዓመት ተጋዲልና ንብሉ። ኣብ ቻይና ወልዱ፣ ካብ ዓረብ ምንዝሩ፣ ኣብ ገለ ገብሩ፣ እሰርቁ። እቲ ስርቂ ጅግንነት ተኾይኑ ኸኣ ረኣይዎ። ቀይሕ መስመር ተሳኢሎም እዮም እኮ ከይዶም። ተሳኢሎም። ናበይ እዮም ተሳኢሎም ዝኸዱ? ንዓኻ እምበር ብክሳድካ ቆርፅኻ ደብረፅዮን ደንቆሮ። ዋ። ቀይሕ መስመር ተረጊፅዋ። ናይ ምንታይ ቀይሕ መስመር? ኣብ ትግራይ ቀይሕ መስመር ኣሎ ድዩ? ዴል እንታይ ትፈልጦ ቀይሕ መስመር? ፍሉይ ሓይሊ ኣመረቕና። እንታይ ዝኾነ እዩ ፍሉይ ሓይሊ? ሕብሪ ለኺኻ ኣብዚ ባንዴራ ናይ ቻይና ለኺኻ? ባንዴራ እኳ ደይብልኩም። ሕፍር ከይበልኩምስ ኣብቲ ሰላማዊ ሰልፍስ ባንዴራ ናይ ቻይና ተንበልብሉ። ናይ ትግራይ ባንዴራ። እዚ ባንዴራ ናተይ ራእይዎ። ኣብ ውድብ ሕቡራት ሃገራት ኣንበልቢሉ ኣሎ። እስኪ ርኸብዋ እታ ባንዴራ ናትኩም። ኣበይ ኣላ? እስኪ ኣብ ውድብ ሕቡራት ሃገራት ርኸብዋ። ባንዴራ ጨርቂ ቆምሽ ናይ ኣዴታትኩም ሒዝኩም ትኸዱ ኣለኹም። ናይ ሰይቲ ደብረፅዮን ባንዴራ እዩ። ወይ ናይቶም ካምፓኒ ዘለዉ ቻይና ኣኮታቱ ናይ ገብረዋ ድዮም? ነታ ሒዝኩማ ዘለኹም ጨርቂ ከማን ትርጉም ኣይትፈልጡን። ቆምሽ ኣዴታትኩም ሒዝኩም ትኸዱ። ባንዴራ ዝበሃል ሰንደቕ ዕላማ መጀመርያ ከም ኢትዮጵያ ኣብ ባንዴራ ንውድብ ሕቡራት ሃገራት ዘሎ ንዕኡ ክትሕዝ ግባኣኩም። ኣበይ ኣሎ ግን ትግራዋይ ዓምያን? ናተይ ቤተክርስትያን ክፈልየ፣ ናተይ እንታይ ከ ቤተክርስትያን ኣለኩም መሳኪን? ናተይ እንዳባር ክፈልየ፣ ኣይ ናይ እንዳባር ከለኩም እንዳ ትገሩ። ጨርቂ ቆምሽ ናይ ገብረዋድ ናይ ቻይና ሒዝኩም ትኸዱ። ትፈልጡ ነይርኩም ተትኾኑ ፖለቲካ መጀመርያ ባንዴራ ናይ መን ባንዴራ እዩ? ኣብ ውድብ ሕቡራት ሃገራት ዘይጸደቐ ባንዴራ ቆምሽቲ እዩ ዝበሃል። ቆምሽቲ። ኣብ ውድብ ሕቡራት ሃገራት ደንበልበለ ባንዴራ፣ ባንዴራ በሃል። ነዞም ኣብዚ ጥባሕ ጥባሕ ዝበልካዮም ስኻ ጥብሕ ዳ ኣብልካ ስላሴ እዞም ሽዱላት ረኣዮም። ሰብ ርስቲ እዮም። እዚ ባንዴራ እዚ ናቶም እዩ። ስቕ ኢለ ኣይኮንኩን ኣብዚ ስቕ ኢለ። ረኣዮም እዚኦም ኣጸቢቕካ ክትፈልጥዎም ኣለኩም። ጽቡቕ ጌርኩም ረኣይዎም። እዚኦም እዮም ሰብ ርስቲ። እዚኦም እዮም ከዓ ነቦታትካ በዚ ድእቱ። ፍተዎ ጽላኢ ቆፍቃፍ ዓጋመ። ቀብጠርጠር ከዓ ዝበሃል ነገር የለን። ስለዚ ምናልባት ሕጂ ኩሉ ግዜ ንሕና እቲ ጸላኢ ህዝቢ ትግራይ ንሳቶም እዮም እዞም ባዶ እኩብ ንብሎም ዘለና ወይ ከዓ መኻናት ኣእምሮ። መኻና ኣእምሮ ኣይሓስብ፣ ኣይድምር፣ እንታይ ከም ዝዛረብ ኣይፈልጥ፣ እንታይ ከም ዝገብር ኣይፈልጥ። ጥራይ ጽልእን ቅርሕንትንሲ ወይ ፈኸራ ኣብዚ ማስ ሜድያ ኮይኑስ ጅግንነት መስሎ። ብርግጽ ነቲ ህዝቢ ትግራይ ብምልኡ ግን ኣነ በዛ ኣጋጣሚ ነቶም ሓደ ሓደ ዘይትፈልጡ ዘለኹም ኣብ ትግራይ ስርዓት ዝበሃል የለ፣ መንግስቲ ዝበሃል የለ፣ ወተሃደር ዝበሃል የለ። ብሕጂ ክህሉ ኢልኩም ኣይትሕሰቡ። ኣነ ስቕ ኢለ ኣይኮንኩን ዝዛረብ ዘለኹ፣ ውዱእ ነገር እየ ዝነግረኩም። ብሕጂ ወተሃደር ናይ ትግራዋይ ናይ ወያነ ዝበሃል የለ። ብሕጂ ዝቐውም የለ፣ ብሕጂ ዝምስረት የለ፣ ብሕጂ ዝውለድ የለ፣ ብሕጂ ናይ ትግራይ ዝበሃል ወተሃደር የለ። ፍተውዎ ጽልኣዮ። እቶም ኣብ ዘለኹም የዋሃት ገንዘብ ክነዋጺና ኣዴታትኩም ጥሙያት ኣለዋ፣ ሓግዝወን። ክንደይ ጾመን እንዳሓድራ ኣዴታት ኣለዋ፣ ሓግዝወን። ውድብ ናይ ወያነ የለ፣ ብሕጂ እውን ክህሉ ይክእል። ወተሃደር ናይ ወያነ የለ፣ ብሕጂ እውን ክውለድ ኣይክእል። ክትፈልጥዎ ዘለኩም። እዚ ስቕ ኢሎም ዓንገረር ዝብሎ ኣብዚ ማስ ሜድያ ደዳናግሩኹም ዘለዉ ቀዳሞት ጸላእትኹም እዚኦም ባዶ እኩባት መኻናት ኣእምሮ እዮም እዚኦም። ምስ ኣምሓራ የጻልኡኹም ኣለዉ፣ ምስ ኦሮሞ የጻልኡኹም ኣለዉ፣ ምስ ኤርትራዊ የጻልኡኹም ኣለዉ። ንሕና ከም ኤሪትራውያን ኣብ መሬትኩም ክሓልፈልኩም ንፈቱ፣ ኣብ መሬትኩም ሰላም ክትረኽቡ ንፈቱ፣ ንሕና ሰሪሕኩም ክትበልዑ ንፈቱ። ንስኻትኩም ትዘርእዎ ዘለኹም ኣቦታትኩም፣ እዞም ትዘርእዎ ዘለዉ እዞም ኣክቲቪስትን መራሕቲ ሃይማኖት ናትኩምን ግን ቀዳሞት ጸላእቲ ናትኩም ምዃኖም ክትፈልጡ ኣለኩም። ገንዘብ ተዋጽኦ ንምንታይ ኢልኩም ተዋጽኦ? ዓምያናት ኢኹም፣ ነዴታትኩም ርድኡ። እሶም ዝሰረቕዎ ገንዘብ ሚልዮናት ዶላራት ከማን ኣይተጠቐሙሉን ኣቦታትኩም። ሚልዮናት ዶላራት፣ ሚልዮናት ዶላራት። ሓደ ጥራሕ ናይ ስብሓት ነጋ ንህዝቢ ትግራይ ልዕሊ 10 ዓመት የናብሮ። ንህዝቢ ትግራይ ናይ ሓደ ስብሓት ነጋ ጥራይ፣ ናይ ሓደ ስብሓት ነጋ ጥራይ ገንዘብ ከይዱ ሜሪላንድ እንድሕር ኮይትኩም፣ ናይ ኣቦይ ስብሓት ነጋ ኣለኩም ቪላታት፣ ዘይተኣደነ ፓላሳታት ኣለኩም ኣብኡ። ሜሪላንድ ኪዱ። ነፍሲ ወከፍ ሓደ ሓደ በስማቶም ከይዱ ኩሎም እዚኦም በዓል ኣበይ መን እዮም ገለ መለት ኩሎም እዚኦም ዘይተኣደነ ገዛውቲ ኣለዎም። እዚኦም ንዓኹም እናሰረቁ ደቅኹም ደቂ ደቅኹም ብገይ እንዳገበሩ ዓዲ ኣባላሽዮም ሃይማኖት ኣባላሽዮም ሕጂ ነዚኦም ንሕና ጀጋኑ ኣቦታትና 1000 ደብረፅዮን ኢና ኣታ 1000 ስብሓት ነጋ ኢና እንታይ ትሓፍሩ እንዲኹም ከታ 1000 ሸይጣን ኢና 1000 ገይ ኢና 1000 ዝሙት 1000 ሰረቕቲ ኢና እኮ ኢኹም ትብሉ ዘለኹም። እቶም መራሕቲ ሃይማኖት እኮ ኢኹም ትብሉ። ቁሩብ ኣይትሓስቡን? ኣታ እንታይ ዓይነት ኣደያ ወሊዳትኩም? ኣንታ ንዓኹም ካብ ትወልድሲ ዘይትመክን ነይራ እታ ኣዴኹም ትግራዋይቲ። መራሕ ሃይማኖትሲ 1000 ደብረፅዮን ኢና፣ 1000 ስብሓት ነጋ ኢና፣ 1000 ኣባይ ፀሃየን፣ ኣባይ ፀሃየን ስብሓት ነጋ እንታይ ምዃኖም ፈልጦም? ቀዳሞት ፀላእቲ ህዝቢ ትግራይ ምዃኖም ዘይፈልጥ? ኣበይ ኣለዉ ደቂ ስብሓት ነጋ? ኣበይ ኣለዉ ደቂ ኣባይ ፀሃየ? ኣበይ ኣለዉ ደቂ ስዩም መስፍን? ኣብ ኣሜሪካ ዕንድሩ ኣለዉ። ደቅታት ድኻ ትግራወይቲ ግን ብግንባሮም ህረሙ ኣለዉ። እዚኣ ፋሕ ኢሎም ፈቐድኡ ዝብኢ በልዖም ኣሎ። ሓመድ ኣዳም ድርብሶም የለ፣ መን ኢኻ ድብሎም የለ። ኩሎም ተቆራሪጾም ተደርብዮም ብኣሞራ። ነዚኦም ሲ ንዖም 1000 ኢና ትብሉ፣ ወይ 1000 ትማን ኢና፣ 1000 ሰይጣን ኢና። እወ መራሕ ሃይማኖት ኢኹም ድብል። እቶም ኣብኡ ዘለኹም ሓደ ክልተ ኣክቲቪስት ትዛረቡ ኸኣ ትግራይ ትዕወት፣ ትግራይ ትዕወት። ትግራይ መዓስ እያ ክትዕወት? ብኸመይ እያ ክትዕወት? መልሲ ንዓኹም። ትግራይ ትዕወተሉ ኣብነት የለን፣ ተወዲኡ እዩ። ሃይለ ስላሴ ዕወት ኢልኩም ተዛረቡ፣ ሓንቲ ትሓጻር። መንግስቱ ሃይለ ማርያም ዕወት፣ ሓንቲ ትሓጻር። ምኽንያቱ ከም ዘይዕወቱ ስለ ዝፈለጥኩም ከምኡ ጌርኩም ውሰድዎ ተጋሩ። ብዘይ ቀልዓለም እየ ዝብለኩም። ዝኾነ ትግራዋይ ብድሕሪ ሕጂ ንሕና ተዓዊትና ዶ? ንሕና ከምዚ ጌርና ዶ? ሎማዓንቲ ኲናት ውዒሉ ዶ? ሎማዓንቲ ከምዚ ቃጺልና ዶ? እዚ ፋልሶ ሓሶት እዩ። ነቶም ለዋሃት ተጋሩ እየ ዝብል ዘለኹ፣ ነቶም ዘይትፈልጡ። ቀዳሞት ጸላእትኻ ኸምኳ እዚኣቶም እዮም። እዚኦም እዮም ጸላእትኹም። ካልእ ጸላኢ ዝበሃል የብልኩምን። ንሕና ብጥራጥ ናይ ትግራዋይ ኣይንስሕቕን ኢና ብሰዓት እዚ። እቲ ዘድልየና ታሪኽ ሰሪሕና ኢና። ድሕሪኡ ብጥራጥ ናይ ትግራዋይ ኣይንስሕቕን ኢና። ብጥራጥ ትግራዋይ ከኣ ንሕና ኣይንዛረብን ኢና። ሃሉ ትግራዋይ ንዓኻ፣ ኣይትሃሉ ንዓኻ፣ ሙት ንዓኻ፣ እዚ ናትኩም ጉዳይ እዩ። ዓድኹም ንስኹም ኢትዮጵያውያን ምዃንኩም እመኑ። ኣምሓሩ ኣሕዋትኩም እዮም፣ ኦሮሞ ኣሕዋትኩም እዮም፣ ወልቀቶት ኣሕዋትኩም እዮም። ተረዳድኡ ምስኦም። ጽቡቕ ኢድ ተነይርኩም፣ ጽቡቕ ኢድኩም ክመልሰልኩም እዮም። ክፉእ ኢድ ተነይርኩም ከኣ ኢድኩም ክትዓዝሩ። እዚኣ ከኣ ፍለጥዋ። ኢድካ እያ ኣብዛ ዓለም ዝዝራእ። ኣብ 28 ዓመት ዝተሓርደ ዋልቀታይ ሰላም ይበካ ኢልካ ኣብ ዓዲ ጎሹ ትነብር ስኻ? ኣብ ማይ ቀይሐይ ትነብር፣ ዓዲ ጸብሪ ትነብር። 28 ዓመት ብክሳዱ ዝሓረድካዮ ዋልቀታይ ኣየንብረካን። ብሚልዮናት ኣእላፋት ኣብ ሑመራን ኣብ ማይካድራን ራውያንን ኣደባይን ዝሓረድካዮም ተጋሩ ሰላም ይበካ ኣምሓራይ? ትሓስብ ዶ ኣምሓራይ ትግራዋይ? ነፍሲ ወከፍ ትግራዋይ ከኣ ትፈልጦ ኢኻ፣ ንስኻ ከም ዝዘራእካዮ ትፈልጥ ኢኻ። ነፍሲ ወከፍ ገባራይ ትግራዋይ ዘሪእዎ ኣነ ብጭብጢ እየ ዝፈልጥ። ኣነ ብጭብጢ እየ ዝፈልጥ። እዚ ንስኻ ዝዘራእካዮ ኢኻ ክትረኽቦ ኢኻ። እቶም ኣብ ኣሜሪካ ዘለኹም ብኡ ኢኹም፣ ሬሳኹም ከማን ኣይኣቱን፣ ብኡ ክትጠፍኡ ኢኹም። ኣነ ርግጸኛ እየ፣ እዚ ከም ጥንቆልና ከይመስለኩም። ኣነ ከም ናይ ኣቦታትኩም ዛዕጎል ገለ መለ ኣይድርብን እየ ኣነ። ናተይ ትንተና እዚ ኣለኹም ከኣ ርኣይዎ። እቶም ኣብኣ ዘለኹም ብኡ ክትጠፍኡ ኢኹም፣ ኣይትኣትዉን ኢኹም ትግራይ። የለን፣ game is over፣ ተወዲኡ። ምኽንያቱ ትግራይ ሓሳዊ ከም ኣፉ፣ ሰራቂ ከም ኢዱ እዩ ዝነብረላ። እወ፣ ኩሎም ደቂ ዓድዋ ኣብዚ ሰዓት እዚ ክሕደጉ እዮም። ኩሎም እቶም ድኳን ሓቢኦሞ ዘለዉ ግበሩ ዝበሃል ዘለዉ ክሕደጉ እዮም። መን እዮም? ደቂ ሽረ ክሕደግዎም እዮም። ደቂ እንድርታ ክሕድግዎም እዮም። ከምኡ እዩ። ደቂ ዋልቃይት ክሕድግዎም እዮም። ደቂ ኣምሓራ ክሕድግዎም እዮም። ምኽንያቱ ዘሚቶሞ እምበር ሰሪሖም ኣየጥረዩን። እወ፣ እዚ ኢድኩም እዩ ተጋሩ። ኣነ ርሂጸ ኣምጺኤ እየ ድብለኒ፣ ንዓይ ንሄኖክ ትግራዋይ ኣይቅሽሸንን እዩ። እዚ ጻብዕተይ ርኣይዎ። ዝኾነ ትግራዋይ ንዓይ ኣይቅሽሸንን እዩ። ክትፈልጥዎ ዘለኩም፣ እቲ ቀዳማይ ጸላኢ ናትኩም ከኣ ንነብስኹም ባዕልኹም። ንምንታይ እዩ? ዝገበሮ ሰብ ጌጋ ተጋግየ እዩ። ዝኣበሶ ጌጋ ተጋግየ። ካህን ተኾይኑ ንስሓ ይእውጅ። ሽኽ ተኾይኑ ንስሓ ዱዓ ይእውጅ። ንስኹም ግን ጲላጦስ ኮንኩም እቲ ዝገበርኩሞስ ንሰብ ክተልግብሉ ኣይለግብን እዩ። ንዓይ ንሄኖክ ከመይ ጌርካ ሰራቂ ትብለኒ? ሰራቂ ኣይኮንኩን ኣነ። ንዓይ ንሄኖክ ተሳዒሩ ሕማቕ እዩ ኻሪ ኣይትብለንን ኢኻ። ወዲ ኣቦታተይ እንድየ ኣነ። ወዲ መን ድየ? ወዲ ተን በዚኦም ዝሃርሙ እየ ኣነ። ደይ ናተይ ኣይተልግበለይን ኢኻ ዋላ ተልካኒ። ስለዚ ሓደ እቲ ስም ኤርትራዊ ዝበሃል ኣይትጸውዑ ሕጂ። ስም ኤርትራዊ ኣይትጸውዑ። ኤርትራዊ ጫማ የዕጢቑ ዕጥቅኹም ኣብ ኣዲስ ኣበባ ኢትዮጵያዊ ዝብል መንነት ሂብኩም። ተሓሲምኩሞ፣ ነታ ዝተሓሰምኩማ ከዓ ሕዲግናኩም። ሕጂ ትግራዋይ ትሰርሖ ታሪኽ የብልካ፣ ትሰርሖ ተቐሞ ውድብ የብልካ። ኣነ ርግጸኛ እየ። ወላ ተምጽኦ ነገር የብልካ፣ ተመሊስካ ትገብሮ ነገር የብልካ። የለን ከኣ። እንድሕር ልቢ ኣለኩም፣ ኣንብብዎ ንግዜ። ላም ከማን ትዛረብ እያ፣ እንስሳ እዛ ኣርባዕተ እግራ። ኣብ ግዜ ሓጋይ ጸባ ይብልክን ኢልዋ፣ ግዜ ሪኢኻ ሕለበኒ ኢላቶ። ላም፣ እዛ ላም ኣርባዕተ እግራ ዘለዋ። ተጋሩ ኸኣ እቲ ግዜ ተምሃሩሉ። ኣብ ኢትዮጵያ ሓደ ዓቢ ካልእ መንግስቲ ቆይሙ ኣሎ። እዚ መንግስቲ እዚ ኸኣ መንግስቲ ኢትዮጵያ ተባሂሉ፣ ከምቲ ንግስነት ናይ ትግራይ ከምኡ ነጊሱ ኣሎ። እሱ ኸኣ ስጋዕ ግዜኡ ተነፊዑ ክነውሕ እዩ፣ ተሓሚቑ ክቑረጽ እዩ። እሱ ኸኣ ብውሽጢ እዩ ዝሰዓር እምበር ብኸምዚ ናትኩም ኣይኮነን። ብውሽጥኹም እንዲዮም ተሳዒርኩም። ንስኹም ኣብ ስርቅን ምንዝርናን ኣብ ሓሶትን ዓመጽን ምስ ከድኩም፣ ሃገር ገዲፍኩማ፣ ሃገር ከኣ ዝበሊዕዋ። ተወዲኣ። ኣዴታትኩም ሕጂ ተዓሚጸን ባዕልኹም። ገይ ባዕልኹም ኣቦታትኩም ፈሪሞም። ናትኩም ጳጳስ ገይ ፈሪሙ ምስ መለስ ዜናዊ። መለስ ዜናዊ ንህዝቡ ስርቂ ስራሕ ምዃኑ ኣምሂሩ። ሕጂ ይሰርቁ ኣለዉ። ንምንታይ ተሰሪቑ ትብሉ? ስራሕ እንዲ ባዕልኹም። መራሕኹም እዚ በሃር ጅግና መለስ ትብሎ ስርቂ እንዲ ስራሕ ኢልኩም። እንተተረኺብኩም ከዓ ብሕጊ ትሕተቱ። ግን ስረቑ። ተፈቒዱኩም እዩ። መዓስ ስራሕ ንብረት ናይ ኤርትራውያን ኮይንኩም ዳ ክትሰርቁ? እንከላይ ናይ ኣቦታትኩም ክትሰርቁ ኢኹም። እንከላይ ናይ ኣዴታትኩም ክትሰርቁ ኢኹም። እዚ ኣብ መቐለ ዝግበር ዘሎ ስርቂ ገና ገና እየ ዝብለኩም። እዚ ቀዳማይ ክፋል እዩ። ኣነ እመኑኒ እየ ዝብለኩም። እመኑኒ፣ እዚ ቀዳማይ ክፋል ሕጸ እዩ። ገና ኣሎ። ሓዝዋ እዚኣ ከማን ገና ኣሎ። ኣብ ትግራይ ዝእጎድ ሓዊ ዝብለኩም ዝነበርኩ ገና እዚ ከማን ቀዳማይ ክፋል እዩ። ምኽንያቱ ኣብ ትግራይ ዝተሃንጸ መንእሰይ ብስርቅን ብሓጾትን ብቐጠፍጠፍን እምበር ብሓያል ስነ ኣእምሮኣዊ ኣቋውማ ዝተሃንጸ መንእሰይ ስለ ዘየለ። መንእሰይ ትግራይ ሕጂ ሻንጣ ኣልዒሉ ንስራሕ ክወፍረልኩም ኣይትጸበዩ። ባዕሉ ስርቂ ስራሕ ምዃኑ ዝመሃረ መንግስትኹም እዩ። ምንዝርና ዓወት ምዃኑ፣ ሰይቲ ሰብኣይ ምዝራፍ ጅግንነት ኮነሬል ደውሁብ ምዃኑ። እዎ። ኩሎም እዞም ናትኩም ኮነሬል ንሓንቲ ሰይቲ ዋልቀተይቲ ኣብ ቅድሚኣ እንድሕር ተጋሲስዋ ጅግና ተባሂሉ ኮነሬል ይወሃቦ። ንሓንቲ ሰይቲ ኣምሓራይ ኣብ ቅድሚኣ ተተጋሲስዋ ጅግና ኮነሬል ይወሃቦ። ጳጳስ ከኣ ገይ እንተፈርዩ ምሽጉጥ ይወሃቦ። ምሽጉጥ እዩ ነይሩ እቲ ምስ መለስ ዝመተ ጳጳስ። እዚ እቲ ናይኩም ታሪክ ትፈልጥዎ። ሕጂ ንስኹም ተማሃሩሉ፣ ጽቡቕ ኣይተማሃርኩምሉን፣ ግን ምናልባት ኣብቲ መወዳእታ ቀዳሞት ጸላእቲ እዞም ኣብዚ ዲያስፖራ ዘለኹም ኣክቲቪስቲ፣ ጋዜጠኛታት፣ መራሕቲ ሃይማኖት፣ ቀዳሞት ጸላእቲ ህዝቢ ትግራይ ኣብ ውሽጢ ዘሎ ብፍላይ ዘየለ ታሪክ ኣይተንብብሉ፣ ዘየለ ዓወት ኣይተምጽሉ። ዓወት ዝበሃል ኣብ ትግራይ ድሕሪ ሕጂ ትግራዋይ ከይትጽበ። Game is over ተባሂልኩም። ዓወት ዝበሃል ኣብ ትግራይ የለን። ኣፍንጫ ነብሪ ልሒስካ ሰላም ሕደር ድዩ? ኣፍንጫ ኣንበሳ ልሒስካ ሰላም ሕደር። ዓሽሽ ኢኹም ንስኹም። ባዕልኹም ኢኹም ኣዊጅኩሞ እዚ ኲናት እዚ። ባዕልኹም ኢኹም ጀጋኑ ኢና ኢልኩም። ባዕልኹም ኢኹም ቀይሕ መስመር ኢልኩም። ቀይሕ መስመር ጥሒስኩም ከኣ ኣብ ስፍራ ጀጋኑኻ ቁምብላታት ደርብኹም ንስኹም ኢኹም። ከይፈተና ልኡላዊ መሬትና ክንሕዝ ከኣ ግዴታና እዩ። ኣብ መሬትና ትግራዋይ ከምቲ ንስኻ ትብሎ ዘይኮነስ ካልእ ከማን ይግባኣካ። መንግስትና ለዋህ ኮይኑ እንተዘይኮይኑ ብዘይ ቀልዓለም እየ ዝብል ኣነ። ከም ሽጉርቲ ክመትረካ ከማን ይግባኣካ። ይሓርዱ ኣለዉ ትብሎም ዘለኻ እዞም ሽግላ ከም ሽጉርቲ ክመትረካ ኣለዎ። ኣቦታትና ገና ሓመድ ኣዳም ዘይለበሱ ክሳብ ሕጂ ምስ ጥሪቶም ብጋይቶም ተዘሚቶም ኣለዉ። እንታይ ገብር እያ ህዝብና ኣብ ኣግነት ዘሎ? ብሰንኪ ተጋሩ እዩ። ሽዕብ ዘክሮ ትግራዋይ። ኣቑርደት ዘክሮ ጸላም ሰንበል። ኣስመራ ዘክሮ ሰንበል። መን እዩ ህዝብና ግዲ ሕድጊ? ትግራዋይ እኮ ኢኻ። ኣቦታት በዓል ካልድ ኣብዱ፣ ኣቦታት በዓል እዚ ዝረኣኹሞ፣ በዓል ኪሮስ፣ ቺሮስ፣ ኣቦታት በዓል ተመስገን። እዚኦም እዮም ኣቦታትኩም ኮኑ ህዝብና ኣሕሪዶም። በዓል ግደይ ዶ፣ በዓል መን ዶ፣ በዓል እዚኦም እኮ እዮም ኣቦታትና፣ ኣቦታትኩም ኣሕሪዶሞም ህዝብና። ሓደ ኢዶም ሓደ እግሮም ብፋስ ዝቆረጽኩም እዚኦም እዮም እኮ ኣቦታትኩም። ሕጂ ትግራዋይ ኣነ ተሓሪደ፣ ናይ እንዳ መን ኣዴኻ ኣደ ክትሓርድ እንዳ ቁምብላ ትድርቢ ነይርካ? እወ፣ ትማሊ ቁምብላታት ዓዲ ኳላ ኣስመራ ክትድብድብ ናይ እንዳ መን ኣዴኻ ኣደ ክትሃርም? ንሕና መልሲ ክንምልስ እውን ፍቓደኛታት ኣይኮንናን። ነዞም ኣብዚ ዘለኹም ግን ጸላእትና ህዝቢ ኤርትራ፣ ጸላእትና ህዝቢ ኤርትራ፣ ንሕና ጸላእትኹም ኣይኮንናን። ንሕና መሬትና ኣምሊስና ኢና፣ መሬትና ሒዝና ኢና፣ ኣብ መሬትና ኣለና። ኣብ መሬትና እንተመጺኹምና፣ እወ፣ ክትሕረዱ ኢኹም፣ ክትቁረጹ ኢኹም፣ ኣብ መሬት ናትኩም ግን ኣይንኸይድን ኢና። ሰበይቲ ናትኩም ኣይንጋሰስ፣ ኣብ ሰበይቲ ከምኡ የብልናን ንሕና፣ ኣንስትና ኣለዋና ከማን። ሓቒፍካየን ዘይምነዋ ኣንስቲ ኣለዋና። ምሽ ዶ ሳምና ጥዒማ ዘይትፈልጥ ኣዴኹም? ንሕና ከማኹም ኣይኮንናን። ብርግጽ ብዘይ ቀልዓለም ናትኩም ኣዴኹም ትጋሰሱ ጸገም ኣይብልኩምን፣ ሓብትኹም ትጋሰሱ ጸገም ኣይብልኩምን፣ ወዲ ንወዲ ትጋሰሱ ጸገም ኣይብልኩምን። ኣቦታትኩም ምሂሮምኹም ድዩ? በዓል ስዩም መስፍን እንታይ ድዩ ስርሖም ነይሩ? ቆልዑት እዮም ዝጋሰሱ ነይሮም። ስቕ ኢልኩም ሕጂ ካልእ ታሪክ ክትሰርሑ ግን እዚ ተሸጥንዎ ዘለኹም ህዝቢ ንስኻትኩም ጸላእቱ እምበር ፈተውቲ ይኮንኩም ንህዝቢ ትግራይ። እቶም ኣብዚ ዘለኹም ህዝቢ ትግራይ ከኣ ክትሕግዙ እንተደሊኹም ነቲ ኣብኡ ዘሎ ድኻ ህዝቢ ትግራይ ደኣ ሓግዝዎ እምበር ሕጂ ወያነ ኣላ ተዓዊታ ሎማዓንቲ 80 ሰብ ቀቲላ፣ 1000 ሰብ ቀቲላ፣ ሎማዓንቲ ዝመጸና ዜና ሮይተርስ ተሓበረና፣ ሎማዓንቲ ከምዚ ጌርና ሽዱሽተ ወታደራት ናይ ኤርትራ ጨቓዊት ናይ ኤርትራ ድመት ኣይትፈልጥ ኣይኮንን ወታደር ንስኻ ጨቓዊት ኣይትፈልጥን ኢኻ። እቶም ከምኡ ኢሎም ንዓኹም ሕጂ እዚኦም በዓል ዘለቀ ዶ መለቀ ድብልኹም ኣብዚ ማስ ሜድያ ዝዛረቡ ኩሎም እዚኦም ባዶ ሓንጎል ወይ ከዓ ስንኩላን ኣእምሮ ኢለዮም ኣለኹ። ስንኩላን ኣእምሮ ከዓ ስንኩል ኣእምሮ እዩ። ዝዛረቦ ይፈልጥ፣ ዝሰርሖ ይፈልጥ፣ ሓሶት ቱቱቱቱቱቱ ከምኡ ጌርኩም ሰብ ኣክቡ 24 ለፍልፉ። ሰብ ሪም፣ ሰብ ስረ፣ ሰብ ጅግንነት ግን ስራሕና ንገብር። እስኻትኩም ክትነብሕሉ ግዜኹም እዩ። ጉዕዞና ክንቅጽል ከኣ ግማል ግዜና እዩ። እቲ ኣኸልቢ ይነብሕ፣ እቲ ገመል ከኣ ጉዕዞኡ ክቕጽል እዩ። ንሕና እቲ ዝግበር ንገብር ኢና፣ እስኹም ክትነብሑ ከኣ ብዚ ሜድያ ናጻ ሂብናኩም ኣለና። ብዘይ ቀልዓለም ኣነ ነዚ ክዛረብ ተዘይኮይነ እምበር ብዝሞተ ትግራዋይ ክዛረብ ኣይደልን እየ። ግን ምናልባት ምስዚ ዝነበረ እዚ ሽዱል ከምዚ ገይሩ ሓሪ ድዩ? ሽዱል ከምዚ ገይሩ ዶ? ሽዱል ንሕና ኣወል ስቕ ኢልና ከምዚ ናይ ኣዴታትኩም ንሕና ኣይኮንናን። ከም ናትኩም ኣረሜን ኣይኮንናን። ወታደራትና ብዲስፕሊን ሽዱል ይኹን ዘይሽዱል ሓንቲ ሪም እያ ደላቶ። ንኽብሩ ዝጠንቀፈ ብሴፍ ዘይኮነ ዋላ በዚ ከንጥረካ መሰል ኣለዎ። ሎቕመጽመጽ ዝበላ ኣእዳው ትግራዋይ ክቑረጻ መሰል ኣለና። እወ፣ ካብ እራብ፣ ከምዚ እራብ ትፈልጦ፣ ካብ እምባ ናብ እምባ ዝነጥር ወተሃደር ኣሎ ኣብ ኤርትራ። ሓዊ ሓዊ ጨኑ፣ ምሽ ከምዚ እስኻ ትብሎ፣ ሓቢኡ ዶ፣ ምልሻ እዩ ዶ፣ ከምዚ እዩ ዶ፣ ከምዚ ኣይረብሑን እዮም ገለ፣ ከምኡ እስኻ ትብሎ ትኸውን። ንወተሃደር ኤርትራ ንስኻ በዚ ጥቕኡ ክትሓልፍ ኣይትኽእልን ኢኻ። እወ። ኣይትፈልጦን ኢኻ ንወታደር ኤርትራ ንስኻ። ነዚ ህዝቢ ኤርትራ ብሓጺሩ ኣይፈለጥኩሞን ተጋሩ ስጋዕ ሕጂ። ንሕና ምሩቓት ሰራዊት ናይ መን ኢና? ናይ ዳዊት ኢና። ብዘይ ቀልዓለም። ኣቦና ኸኣ ዳዊት ኢሳያስ ኣፈወርቂ እዩ። ዳዊት ስብሓት ኤፍሬም እዩ። እወ፣ እዚኦም እዮም ኣቦታትና። እዞም ሰራዊት ዳዊት ከኣ ኣይሰዓሩን እዮም፣ ኣይጀሃሩን እዮም። ታሕ ተይላ ጥይቶም ግን ኣብ ቁምብላ ናይ ኣቦኻ፣ ኣብ ጅባ ናይ ኣቦኻ፣ ኣብ ኣርማድዮ ናይ ኣዴኻ ግን ኣብ ደስ ዝበለና ነእቱ ኢና፣ ብሰማይ ይኹን ብምድሪ። ሰራዊት ዳዊት፣ ሰራዊት ሃዋርያ እስያስ፣ ሰራዊት ነቢያት ስብሓት፣ እዚኦም እዮም ኣቦ፣ እዚኦም እዮም ኣሕዋትና፣ እዚኦም እዮም ሰራዊትና። ክትፈልጦ ዘለካ ናይ ስርቅን ናይ ቀጠፍጠፍን ኣይኮኑን። ብዘይ መግቢ፣ ብዘይ ደሞዝ ንሃገሮም ደው ድብሉ ብፁዓን ሕሩያን ወተሃደራት ናይ ኤርትራ እዮም። ሓንቲ ቁምብላ እንተተተኩሳ ከምዛ ደብረጽዮን ዝበላ ርኢኻ ዶ? ኣብ ሕመረ እኮ ሎማዓንቲ ስሩ እዩ ደብዳብ ላይ ሻዕብያ እዩ ውዒሉ። ፍሉጥ እዩ እቲ ላይ ሻዕብያ እኮ ስሩ። ካብ ኣንደር ኩዒቱ እዩ ለውጻካ እኮ፣ ልመታትረካ እዩ እኮ። እዚ እኮ ፍሉጥ እዩ ላይ ሻዕብያ፣ ላይ ኣምሓራ ኣይኮነን። እወ ፍሉጥ እዩ ናትና እሞ ክትፈልጦ ኣለካ። እንተ ደልየ ዓሌት ናትካ ኩዒቱ ደውጻእ ሰራዊት ኣለና ናትና። ስለዚ ኣብ ደይ ዓቕምኹም ኣይትዛረቡ። ኣብዚ ምናልባት ኣብዚ ፌስቡክ ክትዛረቡ ትኽእሉ ኢኹም። ኣብ ባይታ ግን ንምንታይ ነቲ ህዝብኹም ጽልኢ ተብዝሕሉ? ጽልኢ ቅርሕንቲ ግደፉ። ደሓር ስም ኤርትራ ኣይትጸውዑ። ንሕና ስምና ክትጽውዑ ኣይንደልየኩም። ኣሕዋትና ክትኮኑ ኣይንደልየኩም። ጎረቤትና ኢኹም፣ ከም ጎረቤት ልምዑ ኣይትልምዑ ንዓኹም ግዲ። ተለምዓኹም ጽቡቕ። ትግራዋይ ነብሱ ተኽኢልልካ፣ ዋ፣ ሓዳር ከም ዝወጸልካ ውላድካ። ዋ፣ ትግራዋይ ነብሱ ተኽኢልልካ ሓዳር ከም ዝወጸ ውላድካ። ነብስኹም ጥራይ ከኣሉ። እታ መሬት ናትኩም ትበሃል፣ ካብታ መሬት ናትኩም ኣልምዑ። መሬት ናይ ኤርትራ ገቢትካ ብጃህራን ፈኸራን ትምክሕትን ግን ኣይትዓሽዉ። ኣነ ብሓቂ ነፍሲ ወከፍ ትግራዋይ ኣነ ፈለስጤም ትፈልጥዋ ዲኹም? ሓደ እስራኤላዊ 70 ፈለስጤም እዩ ብእስራኤል ሕጊ። ሓዝዋ እዚኣ። ሓደ እስራኤላዊ 70 ፍልስጤም እዩ ዝቕየር ኣብ ምሩኻት። እዎ። ሓደ ኤርትራዊ 1000 ትግራዋይ። ካብ ሕጂ ንዘለኣለም እየ ድብለኩም ዘለኹ፣ ብዘይ ቀልዓለም። እኒ ንኽጀሃር ኢለ ከይመስለኩም። ሓደ ኤርትራዊ ን1000 ትግራዋይ። እዚኣ እታ ሸርፊ እዚኣ እያ ደላ፣ ብኸምኣ ክትቅጽል እያ፣ ብኸምኣ ክትነብር እያ። ኣብ ደይ መንጠቢትኩም ኣይተንጥቡ፣ ኣብ ዘይምልከተኩም ኣይትእተዉ። ኣብ ብሄራትና፣ ኣብ ሃይማኖትና፣ ኣብ ዓሌትና ኣእዳውኩም እንተዋጣዊጥኩም ኣእዳውኩም ትቑረጹ። ክሳድኩም እንድሕር ኣቕኒዕኩም ከኣ ክሳድኩም ትምንጠሉ። እዚ ናትና ሕጊ እዩ። እዚ ስቕ ኢልካ በጢዓ በጣዕ ዝበሃል ዘይኮነ ብግብሪ። ስለዚ ንስኹም ከምዚ ኢኹም ዶ፣ ንስኹም ከምዚ ኢኹም፣ ንሕና ኣይትጸርፉናን ኢኹም ስማት። ኣይትፈልጡናን ኢኹም ንሕና። ሓንቲ መዓልቲ እንድሕር ኤርትራ ሓገዝ ሰባት ደልያ ኩሉ ካብዚ ተጠርኒፉ ብሓንቲ ለይቲ ኣብ ግንባር ባድመ እዩ ዝሓድር። ኩሉ ወታደር እዩ፣ ኩሉ ዕሉም እዩ፣ ከቢድ መካናይዝ እዩ፣ ታንከኛ እዩ፣ ኣዛዚ ግንባር እዩ። ወታደር ናትና ኩሉ ወዲ 18 እዩ ተዓሊሙ ዝወፅእ። ሕጂ ሓድሽ ሰራዊት ኣለዉ ዘይተዓለሙ፣ ዘይተዓለመ ኤርትራዊ ወታደር የብልና። ኣደይ ዕልምቲ፣ ኣቦይ ዕልም፣ ሓወይ ዕልም፣ ሓብተይ ዕልምቲ። እወ፣ ኣይትፈልጥዎን ኢኹም ንስኹም ግን። ኤርትራ እንታይ ተፍሪ? ኤርትራ ንዓዓ ዝከላኸሉላ ለይትን ቀትርን ማህፀን ኤርትራዊት ኣደ ወርቃዊ ዝኾነ እያ ተፍሪ። ሕጂ ወታደር ክትዕልም መዓስ ትግራወይቲ ኮይና ኤርትራዊት ኣደ? ንሳ ዕልምቲ እያ፣ ወዳ ዕልም። ንሱ ዕሉም እዩ፣ ደቁ ዕሉማት እዮም። ፍተዎ ጽላይ። ንሕና ደቂ መን ዲና? ንሕና ደቂ ኢሳያስ ኮይና። ንሕና እኮ ደቂ ስብሓት ኢና። እወ። ገና ክትብገሱ ከለኹም መን ምዃንኩም ትፈልጡ ኣቦታትና። እወ፣ ንሕና ኸኣ ደቆም ኮይና። ኢሳያስ ከም ዝገብር፣ ንሕና 6 ሚልዮን ኢሳያስ ኢና። ንኤሪትራ፣ ንብሄራታ፣ ንሃይማኖታ፣ ንመሬታ ክጥንቅፍ ዝመጸ ትግራዋይ የለን ኣኺልዎ። ረመጽ ትፈልጥዎ ዲኹም? ረመጽ። ስለዚ ንስኹም ፈላሊኹም ከምዚ ናትኩም እንዳ መለስ ዓድዋ ካሊኦም፣ እንዳ ሽረ ናይ ካሊኦም፣ ከምኡ ይኮንና ንሕና ክትፈልጥዎ ዘለኩም። ናትና ሓንቲ እያ ቃልና። ንሕና ኤሪትራውያን ኢና። ናሕኑ ኤሪትሪያ። ፍተዎ ጽላይ። ኣብዚ ሃይማኖት እዩ፣ ኣብዚ ገለ ከምኡ ከይመስለካ። ከምኡ ከይመስለካ ንሕና። ኣብ ደይ መንጠቢትኩም ኣይትንጠቡ። ዓወትን ጅግንነትን ኣይትፈልጡን ኢኹም። ዓወትን ጅግንነትን ኣብ ትግራይ ኣይነበረን፣ የለን፣ ብሕጂ እውን ኣይክህሉን እዩ። ወተሃደር ናይ ወያነ የለን፣ ብሕጂ እውን ኣይክህሉን እዩ። ኣስምሩሉ እዚ። እዚ ዝበሃል ዘሎ ንስኻትኩም ተፈጺሙ ዶ ተገይረን ኣዴታትና ምግባር ጥራሕ ትዛረቡ ካህናትኩም ንስኹም ብዘይካ ምግባር ካልእ ሞያ ደይብልኩም። ኣዴታትኩም ተደሊኹም ግበርወን ባዕልኩም፣ ተደሊኹም ኣይትግበርወን። ንሕና ኣዴታትኩም ኣይንገብርን። እንታይ ከይደና ናይ ሓመሬት ኣሕዋት ናበይ ከይደን ኣለዋ? ናበይ ከይደን? ሓቂፍካየን ዘይምነ ኣሕዋት ኣለዋና። እንታይ ኣለወና ናብ ትግራዋይቲ ረሳሕ ንኸይድ? ስለዚ ብሓፂሩ ሕማቕ ኣይተዛርቡና። ኣነ ብወገነይ ብፍላይ ኣነ ናይ ብሓቂ ሓግዙኒ፣ ሓግዙኒ ተጋሩ። ኣነ ካብዚ ክወፅእ እየ ዝፅዕር። ዝኾነ ስም ትግራዋይ ከልዕል ኣይደልን እየ። እንተልዒለ ንትግራዋይ ግን ትግራዋይ እየ ዝብለኩም ዘሎ። ሙሽ እዚ ሜድያ ናይ ኤርትራ ዝረኣኹሞ ሓዊ ሓዊ ጨኑ ኣነ ጥራይ ዋላ ማእኸልኩም ንተጋሩ። ትግራዋይ ብፖለቲካ ይኹን ብታሪክ ብሃይማኖት ይኹን ትግራዋይ ካብዚ ወፃኢ እዩ። ሰይጣንን ትግራዋይን ደመሳስሎም ሓሶት እዩ። ሰይጣንን ተመንን ደመሳስሎም ብመልሓሶም እዮም ዝቐትሉ። ፈተውትኻ ደይኮኑ ፈተውትኻ ክመስሉ ዝደልዩ መልሓሶም መዓር ቀብኡኻ፣ ጎረሮኦም ግን ገፊሕ መቃብር እዩ። ዘማራይ ዳዊት እወ ገፊሕ መቃብር እዩ። ስለዚ ንሕና ካልእ ንፈልጥ፣ ካልእ ነንብብ። ኣብ ከምዚ ዓለም ከዓ ዕንክሊል ኣይትእተዉ። ብዛዕባ ብሄራትና ክትጥንቅፉ መሰል የብልኩምን። ብዛዕባ ገለ ተሓሪድና ዶ ተቐቲልና ዶ ገለ እዚ ከምኡ እዩ ትበሉ። ኣብ መሬትና እንተመፂኹም ትሕረዱ። ኣዴኹም ኣለፋሽ ድያ ገለ ድያ ትሕረድ ወንድሕር ኣብኡ ፀኒሓ ትኺድ ትውፃእ። ውፃእ፣ ባድመ ኣለኻ ውፃእ፣ ኣብ ካልእ ኣለኻ ውፃእ፣ ኪድ እንዳሊሎ ኣለኻ ውፃእ፣ ኪድ ዕርዲ ማቴዎስ ተለኻ ከማን እየ ድብለካ ብዘይ ቀልዓለም። መፅኦም እዮም ሰብ ሪም እየ ድብለካ ዘለኹ። ጥሪትና ተዘሚተን ኖንዶ ብህይወታ ዘላ ጥሪት ላምና ቀርና ከም ዘይንገድፍ ግን ክትፈልጡና ኣለኩም። ብሓቂ እየ ዝብለኩም ዘለኹ። ቀርኒ ላም ናይ ኤሪትራ ኣይንገድፋን ኢና። ብጋየት ናትና ኩለን ምስ ተጋሩ ኣለዋ ክነምፀን ኢና። እወ ኣይንገድፈን ኢና። እዚ ትግራዋይ ዓሻኻ ንብረት ኤሪትራዊ ዘሚትካ ክነብር ኢልካ ትሓልም ነርካ ተኾንካ ዓሻኻ እሞ። እዋ እዚ ስልካ ድንቁርና። ኣብ ኣዲስ ኣበባ ዘሎ ገዛና ክነምፆ ኢና። ኣብ መቐለ ዘሎ ገዛና ክነምፆ ኢና። ኣብ ሸራሮ ዘሎ ገዛና ክነምፆ ኢና። መሬት ናትና ማንም ሃመማን ቆማልን ኣይወርሶን እዩ። ብዘይ ቀልዓለም ኣብ ግፍዒ ትእትውኒ። ዝኾነ ትግራዋይ ከዓ ክወርሶ ዓቕሚ የብሉን። ብቆልመፅመፅ ዝመፅእ ሃገር የለን። ብቆልመፅመፅ ተጠርየ ገንዘብ የብልናን። ብቕልፅምና ክነምፆ ኢና። ፍተዎ ፅላእ ኢኻ ትግራዋይ እዚ። እዎ ክስቶ ከይዳትኒ እያ። ማሽን ከይዳት። እንታይ ማሽን ኣለካ? ማሽን ናትና፣ መካይን ናትና፣ ትራክተር ናትና። እዎ ኩሉ እዚ ናትና እዩ። ኩሉ ናትና እዩ። እንታይ ኣላትኩም ንሱ? ካበይ ደምፃኹማ ማኪና እያ እዚኣ? ማኪና ወሲዶምላ ታንኪ ወሲዶም። ተን ታንኪ ተኾንኩም ታንኪ ንመን ክትቀትሉን ሒዝኩመን? ኣፅዋር ዶ ኒክለር ዶ ገለ ዶ ገለ ኩሉ ኩሉ ናትና ናትና። በዚ ኸ ኢና ንምፀ ንሕና። ኳሕ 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 በዚ ግንባርኩም በዚ። ስለዚ ኣይተዛርቡና። ንስኹምን ቅንፍዝን ሓንቲ ዓይነት እዩ ናትኩም ሞት። ናትኩም ንቅንፍዝ ኣፍንጫ ተሃሪምካ ቀልጢፋ ትሞት። ንትግራዋይ በዚኣ ኢኻ ትእትወሉ። ከይምልስ ከየተንፍስ። ስለዚ ኣብ ግፍዕን ኣብ ገለን ኣይትእትውልና። ብፍላይ እዞም ኣክቲቪስት ዘለኹም ተጋሩ እዚ ንፍቕሪ ስበኹ ነቶም ኣቦታትኩም። ደሓር ነዋፅእ ከምዚ ንገብር ሰራዊት ናትና ዕወት ዶ ገለ መለ ገለ ዶ ኣብዚ ፌስቡክ ኣብዚ ክሽፍ እሰሩ ናይ ሓዘን ዳስ ግበሩ፣ ብኸዩ ሕዘኑ። ካብኣ ንላዕሊ ግን ትግራይ ተወዲቡስ ከይዱ ኣነ ኲናት ክገብር እየ ሕጂ ንሱዳን ኪድ። ብሱዳን ቁርብ ኣላትኩም፣ ኪዱ ንሱዳን ሕጂ ሰብኡት ተኾንኩም። ግደፍዎ እዚ ምንባር ኣብዚ ግደፍዎ። ጀጋኑ እንዲኹም ተጋሩ ኪዱ። ኣብኣ ውዑያት ደም ተለናኹም ኪዱ ሕጂ። ንስኹም ግን ኣይኮነን ዶ ንትግራይ ኢልኩም ክትስውኡ እየ ድብለኩም። ነዴኹም ወላዲትኩም ከም ደይትስውኡ ተጋሩ ኣነ ፈልጥ እየ። ብርግጽ እየ ኣነ ከምዚ እየ ዝፈልጠኩም ተጋሩ። ነታ ዝወለደትካ ኣደ ከማን ኣይትስውኣላን ኢኻ። ምሽ ንትግራይ ንሕና ከምኡ ይኮንና። ስለዚ ምሳና ክወዳደር ዝኽእል ወታደራዊ ኣብዚ ዓለም ኣይትረኽቡን ደሊኹም። ንሕና ኩሉ ብፍቕሪ ደም ትፈልጦ ዲኹም? ኩሉ መትነታትና ፍቕሪ ሃገር ዝመለ እዩ። ኩሉ መትነታትና ፍቕሪ ህዝቢ ዝመለ እዩ። ኩሉ መትነታትና ፍቕሪ መንግስቲ ዝመለ እዩ ንሕና። ስለዚ ኣብ ደይ መንጠቢትክን ኣይትንጠባ ዝበሃል ኣሎ። ኣፍንጫ ነብሪ ኣይትልሓስ፣ እንተልሒስካ ካብኣ ትረኽባ። ስለዚ ኣይትጠንቁፍና፣ ኣይትለሓሓስና። ቀዳሞት ጸላእቲ ናይ ሎሚ ምሸት ኣርእስትና ግን ቀዳሞት እዞም ኣብዚ ዲያስፖራ ዘለዉ ተጋሩ ቀዳሞት ጸላእቶም ነቶም ኣብ ውሽጥን ኣብዝን ዘለዉ ህዝቦም ጸላእቶም ንሳቶም እዮም። ብጀኮም ጸላኢ የብሎም። ጸላእቲ ህዝቢ ትግራይ፣ ቀንዲ ጸላኢ ህዝቢ ትግራይ እዞም መኻናት ኣእምሮ፣ ኣክቲቪስቲ፣ ኣቕሽሽቲ፣ እዚኦም ጋዜጠኛታት ዝበሃሉ እዚኦም እዮም እቶም ጸላእቲ ህዝቢ ትግራይ። ልዕሊ እዚኦም ጸላኢ ኣለኒ ዝብል ተኾይኑ ህዝቢ ትግራይ ዓሻ ኢኻ። ብዘይካ እዚኦም ጸላኢ ዝበሃል የብልካን። ኣነ ብዘይ ቀልዓለም እዩ። እዚኦም እዮም ንዓኹም ለይትን ቀትርን ጽልኢ ከሳውሩልኩም፣ ኣብ ሱዳን ከምዚ ተገይሩ፣ ሎማዓንቲ ከምዚ ተታሒዙ፣ ከምዚ ተገይሩ፣ ሓይሊ ሱዳን ክትኣምን፣ ሓይሊ ናይ ኣሜሪካ ክትኣምን፣ ሓይሊ ናይ ቻይና ክትኣምን ኣኺልኩም። እዚ እኮ እዩ እቲ ተስፋ ናትኩም ቁሩጻት። ርእሰ ተኣማማነት ዘይብልኩም። እንታይ እያ ነዛ ሎማዓንቲ ናትኩም ኩሉ ግዜ መኻናት ኣእምሮ ኢለኩም ኣለኹ እሞ ኣፍኩም ጽበጡ። በስ ኣፍኩም ጽበጡ። ዝኾነ ዘረባ ትግራዋይ ኣቋርጽ። ኣፍካ እግርኻ ሓዝ። ነቲ ዝሰረቅካዮ መንነትና፣ ነቲ ብስምና ዝመጻኻዮ ብመዓልቱን ብሰዓቱን ከኣ ክትሕደግ ኢኻ። ግን ኣፍኩም ጽበጡ ሕዚ ከማን። ኮነ ትግራዋይ። ስለዚ ናይ ሎሚ ምሸት መደብና ቀንዲ ጸላእቲ ህዝቢ ትግራይ ኣብ ዲያስፖራ ዘለዉ መኻናት ኣእምሮ ተጋሩ እዮም። ብዘየከኦም ጸላኢ የብልኩምን። ንዓና ኣብ ዘየድሊ ጽልኢ ከእትዉና ለይትን ቀትርን ዝጽዕሩ ዘለዉ እሶም እዮም። ሜድያኹም ዕጸዉ ኣይትዕጸዉ፣ ብስም ኤርትራ ግን ኣይትዛረቡ። ንሕና ሰብ ግብሪ እምበር ሰብ መልሓስ ኣይኮንናን። መልሓስ እንተደሊኻ ንትግራዋይ፣ ንኹላኹም ኣብ ዘለኹም ተጋሩ ኣነ ብሓንቲ ለይቲ ኣኽለኩም። ካብ ናይ ትግራይ ትግርኛ ኣየድሕንን። ስለዚ ክብርን ተኸባቢራን እያ። ክበሩ እቶም ኣክቲቪስት ከዓ ተደሊኹም ንዖም ጽልኡ፣ ተደሊኹም ንዖም መርቑ። ድሕሪ ሕጂ ግን ብዛዕባ ብሄራትና ዶ፣ ብዛዕባ ሽዱላትና ዶ፣ ብዛዕባ ቁነና ዶ፣ ብዛዕባ ዓራግና ጤጋና፣ ብዛዕባ ኩሉ እዚ ገለመለ ምዝራብ ግን ኣየድልየኩም። ከማኹም ኣይኮንና ንሕና። ንሕና ብሄረ ትግረ፣ ብሄረ መንዓምራይ ዶ፣ ሕዳረባይ ዶ፣ ከምዚ ናይ ትግራይ ዓድዋ ዶ፣ ኣኽሱም ዶ፣ ቡዳ ዶ፣ ጠንቋሊ ዶ፣ ገለመለ ከምኡ የለን። ማሕላና ስጋ ኤርትራ እዩ። ቶታ ክትፈልጥዎ ዘለኩም ማሕላና ስጋ ኤርትራ እዩ። ንኤሪትራ ንክብርታት ናታን ክጥንቅፍ ዝጅምር ግን ሕጂ ይኮነን ቀደም ከማን ትግራዋይ። ስርኩም ተሓኺብኩም ክጠፍእ ኢሉ እዩ መንግስትና እምበር ክሳብ ሕጂ ኣብ ባድመ ዝነበርኩም ብሓይልኹም ገለመለ ገለ ከምኡ መስለኩም ተጋሩ። ትግራዋይ ሓይሊ ኣለዎ ንኤርትራዊ። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ እዚኣ እያ ትመስል። ሓንቲ ኸኣ ምስጋና ኣላትኒ። መቸም ትፈልጡ ኢኹም ኣብ ነቐፌታ ቀዳማይ ንምስጋና ኸኣ ደሓን እዩ። ኣብዚ ክልቲኡ ሰለስቲኡ ደሓን ኣብ ሓንቲ ሰሙን ንበላ ዝረአ ዘሎ ጽቡቕ ባህርያት። እዚ ጽቡቕ ባህርያት እንታይ እዩ? ዝኾነ ሓውኻ 1000 ግዜ ጽልኣዮ፣ ዋላ ናይ መትከል ፍልልይ ይሃልዎ፣ ንጓና ኣሕሊፍካ ይወሃብን እዩ። እዚ እቲ መትከል ናትና እዩ። እቲ መትከል እዚ ጽቡቕ እዩ፣ ክዕቀብ ዘለዎ እዩ። መን ይኹን መን ንኤሪትራዊ ሓደ መሽላጥ ትግራዋይ ብግዙእ ዕሱብ ክጥንቅፍ የብሉ። ዋላ ናይ ኣፈላላይ ኣለዎ፣ ዋላ ናይ ኣፈላላይ ኣለዎ ሓሳብ። ብሃገራዊ መንነትና ግን መን ይኹን መን ኣብ ጎኒ ሓብትና፣ ኣብ ጎኒ ሓውና፣ ኣብ ጎኒ ገለ ደው። ክብርታት ናይ ባንዴራና ሪኢኹሞ ዶ ከመይ ቀኒ? ክብርታት ናይ ካርታ ኤርትራ ከመይ ቀኒ ሪኢኹሞ ዶ? እወ፣ እዚ እዩ። ስለዚ እዚ ብፌስቡክ መን እዩ ዋናታቱ? ባዕልና ተቋጻጺርና ዶ? እወ፣ ደቀባት እንዲና ዋላ ኣብዚ ፌስቡክ። ስለዚ ኣገናዕ ኢለኩም ኣለኹ እሞ ንቕድሚት ናይ ሎሚ ምሸት መደብና መደብ ደቂ ሓደ ልቢ በዚ ክንዛዝም ኢና። ጽን ኢልኩም ዝሰማዕኹና ኣዝየ የመስግነኩም፣ ኣዝየ የኽብረኩም። ከምቲ ወትሩ ክብርን ሞገስን ንጀጋኑ ሰማእታትና ኹን። ስንኩላትና ምንኣስ ሰማእታትና ንዖም ከኣ ክብርን ሞሳን ሓበንን ዝሰማዕዮም። ወትሩ ዓወት ንሓፋሽ፣ ዓወተ እግሪ ርሒብ ገቢል ኤሪትሪያ።